እግዚኣብሔር ይመስገን። ኣምላኽ ይመስገን። ኣብ ዘለኹምዎ ቅዱሳን ናይ እግዚኣብሔር ሰላም ይብዝሓልኩም። እግዚኣብሔር ሰናይ እዩ። ኣምላኽ ይመስገን። ኣምላኽ ይመስገን። እቲ ናይ ላይቭ ፕሮግራምና ኣምላኽ ይመስገን ስሩዕ ናይ ሰንበት ሰንበት ሕጂ ንጅምር ኣለና። እግዚኣብሔር ይመስገን። እስኪ ኩላትና ኣብ ዘለናዮ ኣብ መንፈስ ጸሎት ክንከውን ኢና እሞኒ እስከ ናብ እግዚኣብሔር ኣምላኽ ብምስጋና እስከ ናብ ኣምላኽ ክንቀርብ ኢና። እግዚኣብሔር ኣምላኽ ክምስገን ዝግብኦ ኣምላኽ እዩ። ስለምንታይ እንተኢልና ብምሕረቱ ዘንብረና ዘሎ፣ ህይወቱ ዝሃበና ኣምላኽ ይመስገን። ጉስነቱ ዘይተፈልየና፣ ሓለውኡ ኣብ ዙርያና ዘብዝሓልና ዘሎ ኣምላኽ ንሱ ስለ ዝኾነ ብኡ ኢና እንነብር ዘለና። ስለዚ ናይ ምስጋና ሰብ ውዕለት ኢና ንኣምላኽ ማለት እዩ። ሓጢኣትና ዝተሓደገልና፣ በደልና ዝተደምሰሰልና፣ ኣበሳና ዝረሓቐልና እግዚኣብሔር ይመስገን ስለ ዝኾና ንእግዚኣብሔር ክነመስግኖ ግቡእና እዩ። ኣምላኽ ይመስገን። ዋላ ሓንቲ ሓለፍ ኣይኮና ንገብረሉ ዘለና ንኣምላኽ ማለት እዩ። ኣምላኽ ይመስገን። ተመስገን እስከ በልዎ። ነመስግነካ ኣለና እግዚኣብሔር፣ ህይወትካ ስለ ዝሃብካኒ፣ እግዚኣብሔር ብዓይኒ ምሕረትካ ስለ ትርእየኒ ዘለኻ፣ ጉስነትካ ኣብ ህይወተይ ስለ ዘሎ የመስግነካ ኣለኹ። ተመስገን፣ ተመስገን እግዚኣብሔር። ካብ ውሽጠይ ካብ ልበይ እግዚኣብሔር ኣቦ ተደሪኸ የመስግነካ ኣለኹ። እስከ ንእግዚኣብሔር ባርኽዎ። ኣምላኽ ይመስገን። እስከ ውዕለት ኣምላኽ ኣብ ህይወትና እንዳሓሰብና ንእግዚኣብሔር ነመስግኖ። ነፍሰይ ኢሉ ናይ እግዚኣብሔር ቃል ንእግዚኣብሔር ባርኽዮ ኢሉ። ነፍሰይ ንእግዚኣብሔር ባርኺ፣ ነቲ ዝተገብረልኪ ኩሉ ሰናይ ኩሉ ጽቡቕ ኣይትረስዒ። ንሱ ኢሉ ንኣበሳኺ ዝሓድገልኪ እዩ ኢሉ። ኣምላኽ ይመስገን። ሃሌሉያ። ኣበሳኺ ዝሓድገልኪ፣ ንህይወትኪ ካብ ጥፍኣት ዝብጀዋ፣ የስ፣ ብሳህሊን ምሕረትን ከኣኒ እንታይ ዝገብረኪ ኢሉ፣ ዝኽልለኪ፣ ዝኸበኪ እግዚኣብሔር ኣምላኽ እዚ ዝገብር ኣምላኽ እዩ። ንነፍስና፣ ንነፍሲ ነፍሲ ወከፍ ሰብ እዚ ክገብር ዘይበቐቐ ኣምላኽ እዩ። ስለዚ ምስጋናና እግዚኣብሔር ይመስገን ብዘይብቂ እስከ ተመስገን እስከ ንበሎ ንኣምላኽ። የመስግነካ ኣለኹ። ተመስገን፣ ንነፍሰይ ካብ ጥፍኣት ስለ ዝተበጀኻያ የመስግነካ ኣለኹ። ንነፍሰይ፣ ሃሌሉያ፣ ካብ ዓዲ ሞት ስለ ዘውፅኻያ የመስግነካ ኣለኹ። ካብ ሲኦል ስለ ዝመለስካያ የመስግነካ ኣለኹ። የስ፣ እስትንፋስ ዘለዎ ኩሉ ንእግዚኣብሔር የመስግኖ ኢልና እግዚኣብሔር ቃል። ኣምላኽ ይመስገን። እስከ ንእግዚኣብሔር ባርኽዎ። ሃሌሉያ። የስ፣ ኣይኮነን ዶ ህይወት ዘለኣለም ዝተቐበለ ሰብ እስትንፋስ ዘለዎ እኳ ንእግዚኣብሔር ከመስግን፣ ሃሌሉያ፣ የስ፣ ግዴታ ኣለዎ፣ ምኽንያት ኣለዎ። ኣምላኽ ይመስገን። እስከ ተመስገን በልዎ። እስትንፋስ እግዚኣብሔር፣ ሃሌሉያ፣ ኣባና ይነብር ስለ ዘሎ፣ ብኡ ንነብር ስለ ዘለና፣ ብኡ ብህይወት ስለ ዘለና ንእግዚኣብሔር ክነመስግኖ ይግብኣና እዩ። ኣብዚ ሞት ሞት ዝሽትተሉ ዘሎ ዘመን፣ ኣብዚ በቃ ሕማቕ ወረ ዝስማዓሉ ዘሎ ሰዓት፣ ኣብዚ ብህይወት ዘንብረና ዘሎ ኣምላኽ፣ ሃሌሉያ፣ ነመስግኖ እስከ። ምዉታት ኣየመስግኑኻን እዮም ኢልዎ ንጉስ ህዝቅኤል ሓደ ግዜ ንኣምላኽ። ምዉታት ኣየመስግኑኻን እዮም፣ ግን እቲ ህያው፣ እቲ ትንፋስ ካብ ውሽጡ ዘለዎ ሰብ ግና ከምዚ ሕጂ ኣነ ዝገብሮ ዘለኹ እንታይ ይገብረካ ኢሉ፣ የመስግነካ ኢሉ። ኣምላኽ ይመስገን። እቲ ምረተይ ንሰናይ ኮነለይ እንዳበለ ክዝምር ከሎ ኣምላኽ ይመስገን። ሃሌሉያ። ናብ መቃብር ዝወርዱ ንእግዚኣብሔር ኣየመስግንዎን እዮም። የስ፣ እቲ ብህይወት ዘሎ ግና ንእግዚኣብሔር የመስግኖ። ሃሌሉያ። ተመስገን ኦ እግዚኣብሔር፣ ነመስግነካ ኣለና፣ ነዕብየካ ኣለና። እግዚኣብሔር ቅዱስ፣ ኣዚና ክብሪ ንህበካ ኣለና። ሃሌሉያ። ንባርኸካ ኣለና። ነፍስና ተዕብየካ ኣላ፣ ነፍስና ተመስግነካ ኣላ፣ ነፍስና፣ ሃሌሉያ፣ ትውድሰካ ኣላ። የስ፣ በዚ ሰዓት እዚ እውን ንእግዚኣብሔር ምስጋና ይቐርበሉ እዩ። ኣምላኽ ይመስገን። እስከ ተመስገን በልዎ። ሃሌሉያ። እቲ ሓጋዚ ዝኾነ ኣምላኽ፣ ደጋፊ ዝኾነ ኣምላኽ፣ ኩሉ ኣብ ዙርያኻ ከሎ ክጠልም ከሎ ዘይጠልም ኣምላኽ፣ ንዕኡ ክተመስግኖ ንስኻ ኣምላኽ ይመስገን ይግባኣካ እዩ። ክተመስግንዮ ይግባኣኪ። እግዚኣብሔር ይመስገን። ሃሌሉያ። ኦ፣ ነመስግነካ ኣለና እግዚኣብሔር። ኣብ ህይወትና እግዚኣብሔር ውዕለትካ ዓቢ ስለ ዝኾነ፣ ምሕረትካ ዓቢ ስለ ዝኾነ፣ ሳህልኻ ዓቢ ስለ ዝኾነ፣ ለውሃትካ ዓቢ ስለ ዝኾነ፣ ጉስነትካ እግዚኣብሔር ኣምላኽ ርኡይ ስለ ዝኾነ፣ ንሪኦ ስለ ዘለና እግዚኣብሔር፣ ሃሌሉያ። ብሓቂ ጥራሽ ዘይጠፍኣና ምሕረት እግዚኣብሔር እዩ። ጸጋ እግዚኣብሔር ተጻሒፉ ከም ዘሎ እግዚኣብሔር ብህይወት ምህላውና ካባኻ ዝተላዕለ እዩ። ካብ ፍቕርኻ ዝተላዕለ እዩ። ካብቲ ንስኻ ንዓና እግዚኣብሔር ኣምላኽ ዘለካ ኪዳን ዝተላዕለ፣ ናይ ዘለኣለም ኪዳን ስለ ዘፍቀርካና፣ ምንም ጽቡቕ ነገር ከይተረኸበና ከሎ ኣፍቂርካና ኢኻ እግዚኣብሔር። ነመስግነካ ኣለና። ሃሌሉያ። ጥፍኣትና ርኢኻ እግዚኣብሔር ኣቦ፣ ኣብ ዓዲ ሞት ከም ንነብር ዝነበርና ርኢኻ ተበጂኻና ኢኻ፣ ህይወት ሂብካና ኢኻ። ስለዚ የመስግነካ ኣለኹ። ሃሌሉያ። ስለዚ ነመስግነካ ኣለና እግዚኣብሔር፣ ክብሪ ንህበካ ኣለና፣ ንባርኸካ ኣለና እግዚኣብሔር፣ ልዕል ነብለካ ኣለና። የስ ንእግዚኣብሔር። ሃሌሉያ ኣሕዋተይ፣ ካብ ምምስጋን ሓሊፍና ኣምላኽ ምመስገን ንኣምላኽ ምንም እንታይ እሞ ክንገብረሉ ንኽእል ንእግዚኣብሔር? ምንም። ካብ ምስጋና ዝዓቢ ኢሉ ናይ እግዚኣብሔር ቃል፣ ኣታ ሰብ ኢሉ ንሱ ሰናይ ዘበለ ነገር ኣፍለጠካ ኢሉ ኣምላኽ ይመስገን። እግዚኣብሔር ኣምላኽካሲ ሰናይ ክትገብር፣ ምሕረት ድማ ክትፈቱ፣ ኣምላኽ ይመስገን፣ ምስኡ ከዓኒ ክትነብር እንተዘይኮይኑሲ ካባኻስ እንታይ እሞ ዝደልዮ ኢሉ። ሃሌሉያ። እስከሲ እግዚኣብሔር ካባይ ለካ ምስጋና ኢኻ ትደሊ እስከ ንበሎ። ነፍሲ ወከፍና ብምስጋና እስከ ይመላእ ውሽጥና። ኣምላኽ ይመስገን። የመስግነካ ኣለኹ፣ እባርኸካ ኣለኹ እግዚኣብሔር ኣምላኽ። ሰይጣን ደልዩ ደላልዩ ንምጉርምራም ዝኾን ምኽንያት ኣይስእነልካን እዩ፣ ግን እግዚኣብሔር ዝገበረልካ ነገር ካብኡ ይዓቢ። እቲ ኣምላኽ ዝገበሮ ግና ይበልጽ። ሃሌሉያ። እቲ እግዚኣብሔር ዝገበረልካ፣ ምናልባሽ እቲ ኩነታት እቲ ከቢድና ንብሎ፣ እቲ ከምዚ ኮይነ፣ ከምዚ ሓልፍ ኣለኹ፣ ገለመለ ንብሎ፣ ኣብዛ ዓለም እዚኣ፣ ኣብዛ ምድሪ እዚኣ ጥራሕ እዩ ማለት እዩ። እቲ እግዚኣብሔር ንዓይ ንኣኻትኩም ገይርልና ዘሎ ግና ኣምላኽ ይመስገን ንዘለኣለም እዩ፣ ዝቕጽል እዩ። ሃሌሉያ። ድሕሪ ካብዚ ስጋ እዚ ምኻድና ዝቕጽል እዩ፣ ንዘለኣለም ዝነብር እዩ። ኣምላኽ ይመስገን። ናብ ዘለኣለም ብጽእና፣ ናብ ናይ ዘለኣለም ሓጎስ፣ ናብ ናይ ዘለኣለም ክብሪ ምስ ረኣኻዮ፣ በቃ ብዘደንቕ ሓጎስ ናብቲ ትሕጎሰሉ ህይወት የእትየካ ኣሎ ኣምላኽ። ኣምላኽ ይመስገን። እዚ እንዳተረዳእና እስከ ንኣምላኽና ነመስግኖ። ኦ ነመስግነካ ኣለና ብሓቂ እግዚኣብሔር። ለካ ውዕለትካ ዓቢ እዩ። ካብቲ ኣብ ዙርያና ዘሎ ንምጉርምራም ምኽንያት ዝኸውን ለካ እቲ ስኻ ዝገበርካልና ግብሪ ይዓቢ። እቲ ስኻ እግዚኣብሔር ዘብዛሕካለይ ምሕረት ንሱ ለካ ይዓቢ። ሃሌሉያ፣ ተመስገን። ኦ የመስግነካ ኣለኹ። ኣብ ዙርያኻ እንድሕር ጠሚትካ ጎደሎ ክረአ ናይ ግድን እዩ። ናብ ኣምላኽ ምጥማት ግና ኣምላኽ ይመስገን። ሃሌሉያ፣ ናይ ኩሉ ጎደለታትካ ምልኣት። እግዚኣብሔር ሰናይ እዩ። ኣብ እግዚኣብሔር ኩሉ ነገር፣ ሃሌሉያ፣ ኣብ ምልኣት፣ ኣብ ናይ ምልኣት ፖዚሽን እዩ ዘሎ። ንእግዚኣብሔር እስከ ነመስግኖ፣ ኣምላኽ ይመስገን። ሃሌሉያ። ሓደ መዓልቲ ኣሳፍ ናይ ኣምላኽ ሰብ ከምኡ ኮይኑ ብለና መጽሓፍ ቅዱስና። መዝሙር ዳዊት 73 ኩነታቱ ክርኢ ጀሚሩ። ኣብ ዝርኢ ዘለዉ ሰባት ክርኢ ጀሚሩ። በቃ ንሳቶም ንኣምላኽ ዘሐጉስ ህይወት የብሎምን፣ ግን ከም ደስ ዝበሎም ከዓ ክነብሩ ርእይዎም። ደሓር በቃ ራህዋ ረሲኣን ምስ ረኣኹሲ ቀናእኩሎም ክብል ጀሚሩ። እግዚኣብሔር ይመስገን። እዚ ግና ክሳዕ ናብ ውኑኡ ዝምለስ፣ ክሳዕ ከምዚ ሕጂ ንገብሮ ዘለና ናብ ሓሳቡ ክሳዕ ዝምለስ፣ ለካ ናቱ ፍጻሜ ክሳዕ ዝጥምት፣ ናቶም ፍጻሜ ከዓ ክሳዕ ዝርኢ እንተ ረኣየስ፣ ለካ ንዓታቶም ኢሉ ኣብ ጸድፊ እዮም ዘለዉ ኢሉ። ህይወቶምሲ ኣብ ጽቡቕ ዘሎ ይመስል እምበር ለካ ድሕር ውድቕ ተኢሎምሲ ኣኺልዎም ማለት ኢሉ። ኣነ ግና ኢሉ ኣምላኽ ይመስገን፣ ሃሌሉያ፣ ሕጂ ናባኻ ምቕራብ ይሕሸኒ ኢሉ ንኣምላኽ። ኦ ነመስግነካ ኣለና ብሓቂ እግዚኣብሔር ኣምላኽ። ውዕለትካ ዓቢ ስለ ዝኾነ፣ ሃሌሉያ። ምሕረትካ ዓቢ ስለ ዝኾነ ብህይወትና ነመስግነካ ኣለና። ንባርኸካ ኣለና እግዚኣብሔር። የስ ንስምካ ንእመኖ ኣለና ሎሚ ድማ እግዚኣብሔር ኣቦ። ሕጂ እውን ሓላዊና ንስኻ ኣምላኽ ኣይተታኸስካን ኣይደቀስካን እግዚኣብሔር ኣቦ። ሓለዋኻ ኣብ ህይወትና ጽኑዕ ምዃኑ እንሆ እኳ ንሕና ምስክር ኢና እግዚኣብሔር። እንሆ እኳ ብህይወት ኣለና። እንሆ እኳ እዚ መጥፍኢ ኣየጥፍኣናን፣ እቲ መብረሲ ኣየብረሰናን። ሃሌሉያ። ኣብ ዙርያና ዝስማዕ ዘሎ ኩሉ እግዚኣብሔር ኣቦ ሕማምን ሞትን እግዚኣብሔር ኣምላኽ ኣይቀረበናን። የስ ኣብ የማንካ 1000 ኣብ ጸጋምካ ድማ 1000 ክወድቁ እዮም ተጻሒፉ ኣሎ። ኣባኻ ግና ኣይክበጽሕን እዩ ጽሑፍ እግዚኣብሔር ኣምላኽ። ሃሌሉያ። የስ እግዚኣብሔር ናይ ዘለኣለም ቅዱስ። ስቓይ ኣብ ድንኳንካ ኣይቀርብን እዩ ተጻሒፉ ኣሎ። ብሓቂ ቃልካ ንዓና ህያው እዩ እግዚኣብሔር። ከምኡ እዩ እግዚኣብሔር ኣቦ፣ ከምቲ ቃልካ ዝብሎ ከምኡ እዩ ንዓና ዝኾነልና ዘሎ። ነመስግነካ ኣለና፣ ንባርኸካ ኣለና እግዚኣብሔር። ሃሌሉያ። እስከ ኣምላኽ ይመስገን። ሃሌሉያ። እግዚኣብሔር ክምስገን ዝግብኦ ኣምላኽ እዩ። ኣምላኽ ይመስገን። ውሽጥና ኩሉ ግዜ ምስጋና ኣምላኽ ክምላእ፣ እግዚኣብሔር ከነመስግን። ያ እግዚኣብሔር ከነመስግኖ። ስለምንታይ እንተልና እግዚኣብሔር ዝገበረልና ነገር በቃ ኣፍና ብምስጋና ዘምልእ ነገር ስለ ዝኾነ። እግዚኣብሔር ንምሩኻት ጽዮን ክመልሶም ከሎ ከም ሓለምቲ ነበርና ኢሉ። ምናልባሽ እቲ ዝተገብረልና ኣዒንትና ተኸፊቱ እንድሕር ዘይሓሰብናዮ፣ እንድሕር ዘየስተንተናዮ፣ ንእሽተይ ነገር መሲሉ ክረኣየና ይኽእል ይኸውን ማለት እዩ። ግን ኣዝዩ ዓቢ ነገር እዩ ኣምላኽ ንዓይ ንኣኻትኩምን ገይርልና ዘሎ። እግዚኣብሔር ይመስገን። እግዚኣብሔር ይመስገን። ኣብ ቆሎሴ ምዕራፍ 3 ሓንቲ ቃል ከንብብ እየ እሞ ብኡ ድማ እስከ ክንጸሊ ኢና። ኣምላኽ ይመስገን። ሃሌሉያ። ቆሎሴ ምዕራፍ 3 ኣብ 9ን 10ን፣ ንስኻትኩም ነቲ ኣረጊት ሰብ ምስ ግብሩ ቀንጢጥኩም፣ ከምቲ ምስሊ እቲ ዝፈጠሮ ጌርኩም ነቲ ንፍልጠት ዝሕድስ ሓድሽ ሰብ ዝለበስኩም ንሓድሕድኩም ኣይትተሓሳሰቡ ብለና። ኣምላኽ ይመስገን። ሓደሽቲ ሰባት ጌርና እግዚኣብሔር ኣምላኽ ይመስገን። እቲ ናይ ትማሊ ኩሉ ሓሊፉ እዩ። ክርስቶስ ኩሉን ኣብ ኩሉን እዩ እምበር ኣብኡ ጽርኣውን ኣይሁዳውን ግዝረትን ዘይግዝረትን ባርባርን ስኪትን ባርያን ጭዋን የልቦን። እምበኣርሲ ከም ሕሩያት ኣምላኽን ቅዱሳንን ፍቑራትን ኮንኩም ምሕረት ልቢ፣ ለውሃት፣ ትሕትና፣ ዓቕሊ፣ ትዕግስቲ ልበሱ። ሃሌሉያ። ንሓድሕድኩም እናተጻወርኩም እቲ ሓደ ኣብቲ ሓደ ክሲ እንተለዎ ኸዓ ይቕረ ተባሃሃሉ ብለና። ኣምላኽ ይመስገን። እግዚኣብሔር ይመስገን። ሃሌሉያ። ፍቕሪ ማእሰር ፍጻሜ ኣልበስዋ እንዳበለ ይቕጽል ማለት እስከ እግዚኣብሔር የመስግነካ ኣለኹ። እባርኸካ ኣለኹ። ሕጂ ድማ እግዚኣብሔር ኣምላኽ ሃሌሉያ። ከም ሕሩይ ናትካ እግዚኣብሔር፣ ከም ቅዱስ ናትካ፣ ከም ፍቁር ናትካ፣ ከም ንስኻ ዘፍቀርካኒ፣ ከም ንስኻ ዝቐደስካኒ፣ ከምቲ ንስኻ እግዚኣብሔር ብክርስቶስ ጌርካ ዝሓረኻኒ ውሉድካ፣ ምሕረት ልቢ፣ ለውሃት፣ ትሕትና፣ ዓቕሊ፣ ትዕግስቲ፣ ሃሌሉያ። እዚ ነገር እዚ ልበሱ ኢልካና ኢኻ እሞ እግዚኣብሔር ኣምላኽ፣ እዚ ነገር እዚ ብህይወተይ እለብስ ኣለኹ፣ እዚ ነገር እዚ ብህይወተይ እገብር ኣለኹ። እስከ ብልብና እስከ እዚ ነገር እዚ ክንሓስብ ደሊ ኣለኹ። ኣምላኽ ይመስገን። ምሕረት ልቢ፣ ለውሃት፣ ትዕግስቲ፣ ዓቕሊ ልበሱ ኢሉ። ሃሌሉያ። እስከ ኣብ ዘለናዮ ኮይና እስከ በዚ ሓሳብ እዚ ንጸሊ። ምሕረት ልቢ፣ እግዚኣብሔር ምሕረት ዝገበረልካ ሰብ እንድሕር ኮንካ ኣምላኽ ይመስገን ኣብ ምሕረት ክትመላለስ ናይ ግድን እዩ። ጎይታ ከምኡ ኢልና እዩ። መሓርቲ ምሕረት ክረኽቡ እዮም ኢሉ ኣምላኽ ይመስገን። ምሕረት ልቢ፣ እግዚኣብሔር ነካሳት ውሉድ የብሉን ኣምላኽ ይመስገን። ዝሓድጉ ውሉድ። ስለምንታይ እንተኢልና ውሉዱ ዝኾኑሉ ምኽንያት ስለ ተሓደገሎም ስለ ዝኾኑ። እግዚኣብሔር ከም ዝሓደገሎም ስለ ዝፈልጡ እግዚኣብሔር ይመስገን። እስከ ንእግዚኣብሔር በዚ ነገር እዚ እስከ ኣመስግንዎ። ኣነ ድማ እግዚኣብሔር ኣምላኽ እዚ ናይ ምሕረት ልቢ፣ ናይ ለውሃት፣ ናይ ትዕግስቲ፣ ናይ ዓቕሊ እግዚኣብሔር ኣምላኽ መንፈስካ ይውረሰኒ እስከ በልዎ። እዚ ቃልካ እዚ ይውረሶ ንህይወተይ። እዚ ሓሳብ እዚ ይውረሶ ንህይወተይ። ብየሱስ ክርስቶስ ስም ሃሌሉያ። የስ እግዚኣብሔር ቅዱስ። ሃሌሉያ። የስ እግዚኣብሔር ምንም ሓለፋ ኣይኮና ንገብር ዘለና። ስለ ዝተምሓርና ኢና ንምሕር። ምሕረት ኣምላኽ ዝጠዓመ ሰብ ሃሌሉያ ምምሓር ይርድኦ ማለት እዩ። ለውሃት ክገብር ይርድኦ። ዋይ ተልና እግዚኣብሔር ለውሃቱ ዘብዝሓሉ ሰብ ስለ ዝኾነ፣ እግዚኣብሔር ሳህሉ ዘብዝሓሉ ሰብ ስለ ዝኾነ ኣምላኽ ይመስገን። እስከ ንእግዚኣብሔር በዚ ነገር እዚ ባርኽዎ። ኣምላኽ ይመስገን። ልባትና በዚ ነገር እዚ ይምላእሎም እግዚኣብሔር ኣምላኽና። ሃሌሉያ። ብስም የሱስ ክርስቶስ ይጽልያ ኣለኹ እግዚኣብሔር። የስ መሓሪ ልቢ፣ ለዋህ ልቢ፣ ዕጉስ ልቢ፣ ዓቃል ልቢ ብየሱስ ክርስቶስ ስም እግዚኣብሔር ልባትና እዚ ክኸውን ይጽልያ ኣለኹ እግዚኣብሔር። ናይ እግዚኣብሔር መንፈስ እዚ ቃል እዩ ውሽጠይ ደምጻለይ ዘሎ ኣሕዋተይ። ጸሊ እስከ ኣምላኽ ይመስገን። ለውሃት። ሃሌሉያ። ፍቕሪ ኣምላኽ ይመስገን። ኩሉ ካብ ኣምላኽ ዝኾነልና ነገር እዩ። ኩሉ ኣብ ኣምላኽ ዝጠዓምናዮ እዩ። ንሕና ብግድልና ዝጠዓምናዮ ነገር ማለት እዩ። እግዚኣብሔር ተዓጊሱና። እግዚኣብሔር በቲ ብሓጢኣት ንነብረሉ ዝነበርና እዋን፣ ከም ድላይና ንኸደሉ ዝነበርና እዋን ዘይቀዘፈና ስለ ተዓገሰና እዩ። ሽዑ ዘየጥፍኣና ኣምላኽ ይመስገን። እግዚኣብሔር ለዋህ ስለ ዝኾነ ለውሃቱ ኣርእዩና እዩ። እግዚኣብሔር ይመስገን። ሃሌሉያ። ሎሚ ብስም የሱስ ክርስቶስ በዚ ሓድሽ መንነት እዚ ምንባር ክኾነልና ንጽሊ ኣለና ከም ህዝቢ እግዚኣብሔር ብጎይታ ብኢየሱስ ክርስቶስ ስም። ሃሌሉያ። የስ እዚ ነገር እዚ ልባትና ይውረሶ፣ መንፈስካ ይውረሰና እግዚኣብሔር። እቲ እዚ ነገራት እዚ ዝፈሪ ቅዱስ መንፈስካ ኣብ ህይወትና እግዚኣብሔር ፍቕሪ፣ ዓቕሊ፣ ለውሃት፣ ህድኣት፣ ይኣኽለኒ ንምባል እምነት ዝፈሪ ቅዱስ መንፈስካ እዚ ይውረሰና እግዚኣብሔር። ብጎይታ ብኢየሱስ ክርስቶስ ስም ገለ እኳ ንርእሰይ ይጥዓመኒ ብምባል ንውዳሴ ከንቱ እግዚኣብሔር ናይ ዘለኣለም ቅዱስ ኣይትግበሩ ተጻሒፉ ከም ዘሎ፣ እቲ ሓደ ግና ካብቲ ሓደ ንርእሱ እንታይ ይግበር ይብለና ኣምላኽ ይመስገን። ንብጻዩ ካብ ርእሱ ኣብሊጹ ይርኣዮ ይብለና ኣምላኽ ይመስገን። ሎሚ ብስም የሱስ ክርስቶስ ብዝሓሸ ዒንቲ ምጥማት ክኾነልና ይጽሊ ኣለኹ። እግዚኣብሔር ኣቦ ንስኻ ብትፈትዎ መንፈሳዊ ኣመለኻኽታ እግዚኣብሔር ምምልካት ክኾነልና ይጽሊ ኣለኹ። ከም ጉባኤ ክትድግፈና እጽሊ ኣለኹ። ከም ህዝቢ፣ ከም ሃገር በዚ ነገር እዚ ክትፍውሰና ይጽሊ ኣለኹ። እግዚኣብሔር ኣምላኽ ብጎይታ ብኢየሱስ ክርስቶስ ስም። የስ፣ ምሕረት ልቢ፣ ለውሃት፣ ህድኣት፣ ዓቕሊ ብጎይታ ብኢየሱስ ክርስቶስ ስም። ሃሌሉያ። እዚ ይኹነልና እግዚኣብሔር። ሃሌሉያ። እግዚኣብሔር ኣምላኽ፣ የስ፣ ነመስግነካ ኣለና። ሕጂ እውን ደጊምና ንባርኸካ ኣለና። ሎምን ብዚ ቅዱስ መንፈስካ እዚ ስለ ትድግፈና፣ ብቅዱስ መንፈስካ ስለ ትረድኣና፣ እግዚኣብሔር ንልብና ሕጂ እውን እንደገና እግዚኣብሔር፣ የስ፣ ብምሕረትካ ስለ ትመልኦ፣ ብፍቕርኻ ስለ ትመልኦ፣ ብለውሃትካ ስለ ትመልኦ፣ ሰናይ ዝኾነ መንፈስካ ንውሽጥና ስለ ዝሕድሶ፣ ሃሌሉያ። ብጎይታ ብኢየሱስ ክርስቶስ ስም ሓይሊ ስለ ተልብሰና፣ ንነፍሲ ወከፍ ሰብ እግዚኣብሔር በዚ ነገር እዚ እግዚኣብሔር ሓይሊ ክኾነሉ፣ ምውፃእ ክኾነሉ ይጽሊ ኣለኹ። ንዓኻ ምግዛእ ክኾነሉ፣ ብኣኻ ምምራኽ ክኾነሉ ብስም የሱስ እጽሊ ኣለኹ። ብጎይታ ብኢየሱስ ክርስቶስ ስም ንዓኻ እግዚኣብሔር ኣምላኽ ዝተሰዓርና ክንከውን እግዚኣብሔር ከምቲ ቅዱስ መንፈስካ ዝደልዮ እግዚኣብሔር እንሓስብን እንነብርን እንገብርን ክንከውን ብስም የሱስ ክርስቶስ ኣእዳውና ናባኻ ነልዕል ኣለና እግዚኣብሔር። ሃሌሉያ። ብሽም የሱስ ክርስቶስ። እዚ ቅዱስ መንፈስካ እዚ እግዚኣብሔር ንህዝብኻ ይውረሶ። እዚ ቅዱስ መንፈስካ እዚ እግዚኣብሔር ኣቦ ንነፍሲ ወከፍና ይውረሰና፣ ይግዝኣና እግዚኣብሔር ኣቦ። ሃሌሉያ። ይውረሰና ብስም የሱስ ክርስቶስ። ኩለንትናና ይቆጻጸር ብጎይታ ብኢየሱስ ክርስቶስ ስም። ሃሌሉያ። እግዚኣብሔር ሰናይ ኣምላኽ እዩ ኣሕዋተይ። እግዚኣብሔር ፈቃር ኣምላኽ እዩ። እግዚኣብሔር መሓሪ ኣምላኽ እዩ። እግዚኣብሔር፣ ሃሌሉያ፣ የስ፣ ሂቡ ዘይውድኦ ኣምላኽ፣ ኣፍቂሩ ዘይውድኦ ኣምላኽ፣ ምሒሩ ዘይውድኦ ኣምላኽ እዩ። ኣምላኽ ይመስገን። ምስዚ ኣምላኽ እዚ ግና ንሕና ድማ እሱ ምዃኑ ፈሊጥና፣ ከምኡ ንሕና ከዓ ንሓድሕና ብምሕረት ክንነብር፣ ብፍቕሪ ክንነብር፣ ብለውሃት ክንነብር ግና ኣምላኽ ይመስገን ይደልየና እዩ። ኣምላኽ ይመስገን። እግዚኣብሔር ዒራ ኩሉ ሻዕ ይምሕር እዩ ኢልናሲ ኣብ ዘይምምሓር ክንመላለስ ኣምላኽ ኣይደልየናን እዩ፣ ኣይድግፍን እዩ። ሃሌሉያ። መሓርቲ ምሕረት ክረኽቡ እዮም እሞ ብፁዓን እዮም ይብለና ናይ እግዚኣብሔር ቃል። ናይ ብፅዕና ህይወት፣ ናይ ሓጎስ ህይወት፣ ናይ በረኸት ህይወት ኣምላኽ ይመስገን። ባህሪ ኣምላኽ እንዳፈለጥካ ከምቲ ኣምላኽ ዝደለየካ ኮንካ ምምልላስ እዩ ለካ። ኣምላኽ ይመስገን። ብሽም የሱስ ክርስቶስ እግዚኣብሔር ኣምላኽ ስለ ዝኸፈትካልና ደገ ነመስግነካ ኣለና። ንባርኸካ። መጺና ገጽካ ክንደሊ፣ መጺና እግዚኣብሔር ህይወት ናብ ቅድሚኻ እግዚኣብሔር ኣቦ ክትረአ እዚ ዕድል ስለ ዝሃብካና ነመስግነካ ኣለና። መጺና እግዚኣብሔር ኣቦ ከም ሓሳብካ እግዚኣብሔር ክንከውን ኢልና ክንሰማማዕ እዚ ቅዱስ መንፈስካ ቅዱስ ቃልካ ስለ ዝሃብካና ነመስግነካ ኣለና። እስከ ኣምላኽ ይመስገን ቅድሚ ምውዳእና ስለ ምድሪ ኬንያ ድማ ክንጸሊ ብልበይ ሓሳብ ኣለና። ኣምላኽ ይመስገን just 5 minutes እስከ ክንጸሊ ኢና። ነዛ ሃገር እዚኣ ኸዓ እግዚኣብሔር ኣቦ፣ የስ፣ ነዛ ምድሪ ስደት ንቕመጠላ ዘለና ምድሪ ኬንያ ንጽልየላ ኣለና ብስም የሱስ ክርስቶስ። እግዚኣብሔር ንኸተማ እንተዘይሓለዋ ሓለውቲ ንኸንቱ ይነቕሑ ጽሑፍ እዩ። ኣምላኽ ይመስገን። እስከ ሃሌሉያ። እግዚኣብሔር ነዛ ከተማ እዚኣ፣ ነዛ ሃገር እዚኣ ሓለውኡ ከብዝሓላ እስከ ክንጸሊ ኢና። ኣምላኽ ይመስገን። ንዓና ኸዓ መጽሓፍ ቅዱስ እንታይ ዝብለና? ሓላዊ ገይረ ኣቑመካ ኣለኹ ብለካ። ኣምላኽ ይመስገን። እስከ ብጸሎት ለካ ኣምላኽ ይመስገን ነስልጥ ኢና፣ ነቕንዕ ኢና። ኩሉ እስከ ክፉእ ዘበለ እከይ ክገብር ዝውጥን ኩሉ ናይ ጸላኢ መደባት ኩሉ እንዳፍረስኩም እስከ ጸልዩ። ኣምላኽ ይመስገን። ሓለዋ ኣምላኽ ኣብዛ ሃገር እዚኣ ይኹን ብሽም የሱስ ክርስቶስ። ብሰላማ ብደሓና ደሓን ክትረኽቡ ምእንትሲ ስለታ ዘለኹማ ምድሪ ሰላማ ጸልዩ፣ ደሓና ድለዩ ይብል ናይ እግዚኣብሔር ቃል። ሰላም ናይ ሃገረ ኬንያ ንደሊ ኣለና። ሰላም ናይዚ ከተማ ናይሮቢ ንደሊ ኣለና። ሰላም ናይ ኩለን ከተማታት ንደሊ ኣለና ብሽም የሱስ ክርስቶስ። ሰላምን ደሓንን ይኹን ኣብ ዙርያና እግዚኣብሔር ኣምላኽ። ብጎይታ ብኢየሱስ ክርስቶስ ስም ከም ማሕበር እኳ ኣምላኽ ይመስገን ብዘይ ህውከት ሃዲእና ክንነብር እንድሕር ኮይና ኣምላኽ ይመስገን ኣብ ዙርያና ሰላም ክወሓስ ብጣዕሚ የድልየና እዩ ማለት እዩ። ንጽሊ ኣለና እግዚኣብሔር ኣቦ ነዛ ሃገር እዚኣ ዝተናኾል ዘበለ ኩሉ እኩይ ዘበለ ግና እግዚኣብሔር ኣቦ ቅልጽሙ ክስበር ንጽሊ ኣለና። ብስም የሱስ ክርስቶስ ነዛ ከተማ እዚኣ ኢሉ እግዚኣብሔር ንህዝቅያስ ዛረቦ ከሎ ሴናክሬብ መጺኡ ምስ ኣፈራርሖ ነዛ ከተማ እዚኣ ኣነ ቀጽሪ ክኾነላ ኢልዎ እግዚኣብሔር። ኣነ እየ ቀጽሪ ዝኾነላ። ስለዚ ኢሉ ኲናት ኣይክውርውረላን ኢሉ ኣምላኽ ይመስገን። እንሆ መንፈሰይ ክሰድድ እየ እሞኒ ናብ ሃገሩ ክመልሶ እየ። ኣብኡ ከዓኒ ክወድቕ እዩ ኢሉ፣ ኣብኡ ከዓ ክመውት ኢሉ። ከምኡ ከዓ ኮይኑ ናይ ሴናክሬብ ዛንታ እንድሕር ርኢናዮ ከምኡ ኮይኑ ኣምላኽ ይመስገን። እግዚኣብሔር ኣምላኽ ቀጽሪ ኮይኑላ ንየሩሳሌም በቲ ሰዓት ጸላእታ መጺኦም ኣፈራሪሖማ ነይሮም። ሎሚ እስከ ብሽም የሱስ ነዚ ከተማ እዚ ከምኡ ይኹነሉ፣ ነዚ ሃገር እዚ ከምኡ ይኹነሉ። እግዚኣብሔር ኣብ ዙርያ እዚ ሃገር እዚኣ ቀጽሪ ኩን ንስኻ፣ ኣብ ዙርያ እዚ ከተማ እዚ ቀጽሪ ኩን ንስኻ እግዚኣብሔር ኣቦ። ኣብ ዙርያ ህዝብኻ ንስኻ እግዚኣብሔር ኣምላኽ ሓለዋ ኩነልና። ብሽም የሱስ ክርስቶስ ነዚ ሃገር እዚኣ ንህዝባን እግዚኣብሔር ኣምላኽ ንዓኻ ሓሊፍና ንህበካ ኣለና። ኣብ ትሕቲ ሓለዋኻ ነማዕቑባ ኣለና። ብጎይታ ብኢየሱስ ክርስቶስ ስም እግዚኣብሔር፣ ሃሌሉያ። ብፍላይ ድማ እቲ ብስምካ ተጸውዕ ህዝብኻ ከዓ ደሓንን ሰላምን ክኾነሉ ከዓ እጽሊ ኣለኹ። ከምቲ ኣብ ዙርያ ኢየሩሳሌም ብዙሕ ኣኽራን ዘሎ እግዚኣብሔር ካብ ሕጂ ንዘለኣለም ኣብ ዙርያ ህዝቡ እዩ ተጻሒፉ ከም ዘሎ ኣብ ዙርያ ህዝብኻ ክትከውን እጽሊ ኣለኹ። ክፉእ ዘበለ ከቶ ኣይርከቦ። ብስም የሱስ ኣብ ሓለዋኻ እግዚኣብሔር ኣምላኽ ይመላለስ። ብጎይታ ብኢየሱስ ክርስቶስ ስም። ሃሌሉያ። ቀጽርን እግዚኣብሔር ኣምላኽ ሓጹርን እግዚኣብሔር ኣምላኽ ግንብን ክትኮነልና ንጽሊ ኣለና። ስም እግዚኣብሔር ጽኑዕ ግንቢ እዩ፣ ጽሑፍ እዩ። ጻድቕና ጎዩ ዕቁ ተጻሒፉ ኣሎ። ብሽም የሱስ ክርስቶስ ንሃገር ኬንያ፣ ንህዝቢ ኬንያ፣ ኣብዚ ምድሪ ዘሎ ስደተኛ ኩሉ ንዓና እግዚኣብሔር ኣምላኽ ሓላዊ፣ እግዚኣብሔር ኣምላኽ ቀጽሪ ዝኾንካ ኣምላኽ ንስኻ ኢኻ። ነመስግነካ ኣለና። ሃሌሉያ። እስከ መዘምራን ኣብዚ መድረኽ እንዳደየቡ ኣምላኽ ይመስገን እግዚኣብሔር ክንባርኾ ኢና። ሓቢርና ምስ መዘምራን ኮይና ኣምላኽ ይመስገን ከነምልኽ ኢና። ኣምላኽ ይመስገን። Yes Lord፣ ሃሌሉያ፣ ተመስገን። ነዚ ዕድል ዝሃበና ኣምላኽ ነመስግኖ ኢና። ኣምላኽ ይመስገን። እስከ ተመስገን በልዎ። የስ፣ ተባረኽ እግዚኣብሔር። ሃሌሉያ። ሓላዊ ኣምላኽ፣ ደጋፊ ኣምላኽ፣ መጋቢ ኣምላኽ ንስኻ ኢኻ። ነመስግነካ ኣለና። ዝመሓርካና ኣምላኽ፣ ዘፍቀርካና ኣምላኽ፣ ነመስግነካ ኣለና፣ ንባርኸካ ኣለና። ሃሌሉያ። የስ፣ ተመስገን። ሃሌሉያ። እግዚኣብሔር ንባርኸካ፣ ልዕል ነብለካ ኣለና። ክብሪ ንህበካ ኣለና እግዚኣብሔር፣ ስለ ዝግባኣካ፣ ስለ ዝግባኣካ እግዚኣብሔር ኣምላኽና ስለ ዝኾንካ፣ ንጉስና ስለ ዝኾንካ። ሃሌሉያ። Yes Lord Jesus፣ ተመስገን፣ ተመስገን እግዚኣብሔር ቅዱስ። ሃሌሉያ። ኦ እግዚኣብሔር ናይ ዘላለም ኣምላኽ፣ ሃሌሉያ፣ ተመስገን። እግዚኣብሔር ይባረኽ። ሃሌሉያ። መዘምራን ኣብዚ መድረኽ መጺኹም ኣምላኽ ይመስገን። ሃሌሉያ። እግዚኣብሔር ተመስገን፣ ተባረኽ። ጎይታ ይመስገን። ቅዱሳን ኣብ ዘለኹሞ ኣምላኽ ይመስገን፣ ሕበሩና ኢኹም። ኣብዚ ናይ ኣምልኾ ግዜ ድማ ኣምላኽ ይመስገን፣ እግዚኣብሔር ኣምላኽኩም ኣምልኹ። ብኣምላኽ ደስ ይበልኩም፣ ተባረኹ። ጎይታ ይባርኽኩም። ኢየሱስ ጎይታ እዩ። እግዚኣብሔር ይመስገን። ነዚ ዕድል እዚ ዝሃበና እግዚኣብሔር ስሙ ይባረኽ። ኣምላኽና ህያው እዩ። ሎሚ እውን ዘለዓለማዊ ምሕረቱ ካብ ነፍሲ ወከፍና ኣይተፈለየን። እግዚኣብሔር ይመስገን። ሕጂ እውን ረዲእና ደው ኢልና ክነምልኾ እዚ ኣፍ ደገ እዚ ስለ ዝሃበና፣ እስኪ ኣብ ዘለኹዎ እሞ ኮይንኩም ንእግዚኣብሔር ኣመስግንዎ። ሃሌሉያ። ስለዛ ሰዓት እዚኣ፣ ስለዛ ግዜ እዚኣ፣ ስለዛ መዓልቲ እዚኣ እናመስገንኩም እስኪ ንእግዚኣብሔር ሃሌሉያ ክብሪ ሃብዎ። ሃሌሉያ። ኣብ ዘለኹሞ ኮይንኩም ሃሌሉያ። ሃሌሉያ። ድምፅኹም እስኪ ኣስምዑ ንእግዚኣብሔር። ሃሌሉያ። እግዚኣብሔር ኣብ ኩሉ ቦታ እዩ ዝርከብ። ሃሌሉያ። ኣብ ኩሉ ቦታ ድማ ኣሎ። ሃሌሉያ። ሃሌሉያ። እቲ ደስ ዝብል ናይ እግዚኣብሔር ኣብ ኩሉ ስፍራ ይነብር። ሃሌሉያ። ኣብ ኩሉ ቦታ ድማ ይነብር። እግዚኣብሔር ስሙ ይባረኽ። ሃሌሉያ። ሕጂ እውን ምሳና ኣሎ። ኣብዚ ምሳይ ኣሎ። ሃሌሉያ። ኣብ ቤትኩም እውን ምሳኹም ኣሎ። ኣብቲ ደለኹሞ እውን ምሳኹም ኣሎ። እግዚኣብሔር ይመስገን። ሃሌሉያ። እስኪ በዚ መንፈስ እዚ እናተተሓሓዝና ንእግዚኣብሔር ልዕል ልዕል ክነብሎ ኢና። እግዚኣብሔር ይባረኽ። ኢየሱስ ጎይታ እዩ። ሃሌሉያ። ኣብ መዝሙር ዳዊት ሓደ ቃል ከንብብ እየ፣ ብኡ ድማ እንዳመስገንና ንእግዚኣብሔር ክብሪ ክንህቦ ኢና። ኣሜን። ኢየሱስ ጎይታ እዩ። ኣሜን። ዳዊት እንታይ ኢሉ? ኣታ ልዑል፣ ንግሆ ሳህልኻ፣ ለይቲ ኸኣ እምነትካ ምውራይሲ፣ 10 ኣውታር ዘለዎ በገና ብጭራሕ ብምውቃዕ መሰንቆ ንእግዚኣብሔር ብምስጋና ንስምካ ምዝማር ሰናይ እዩ ኢልዎ። እግዚኣብሔር ይመስገን። ኦ እግዚኣብሔር፣ ብግብርታትካ ሐጒስካኒ ኢኻ እሞ፣ ብዛዕባ ተግባር ኣእዳውካ እልል እብል እየ። ኦ ጎይታይ፣ ግብርኻ ከመይ ዓቢ እዩ፣ ሓሳብካ ኸኣ ኣዝዩ ዓሚቕ ኢልዎ። እግዚኣብሔር ይመስገን። ኣሜን። ግብሪ እግዚኣብሔር ኣዝዩ ዓቢ እዩ። ሃሌሉያ። ስራሕ እግዚኣብሔር ኣዝዩ ግሩም እዩ። ሃሌሉያ። እዝን ኢልካ ከማን ንእግዚኣብሔር ክትትንትኖ ኣይትኽእልን ኢኻ። እስኪ እግዚኣብሔር ይመስገን። ሃሌሉያ። ግብርታቱ እናሓሰብኩም እስኪ ኣመስግኑ። ኣፍኩም ክፈቱ እስኪ። እግዚኣብሔር ይመስገን። ሃሌሉያ። ድወሃብ ነገር ወላ ሓደ የብልናን ኣሕዋተይ። እግዚኣብሔር ይባረኽ። ሃሌሉያ። እንህቦ ሓንቲ እንተልዩ እኳ፣ ሃሌሉያ፣ ምስጋና ጥራይ። እግዚኣብሔር ይመስገን። ምስጋናና ግን ይደሊ እግዚኣብሔር። ሃሌሉያ። ሃሌሉያ። ስርሑ እናዘከርና፣ ተግባራቱ እናዘከርና፣ ሃሌሉያ፣ ኣብ ህይወትና ዝገበሮ ነገር ጽቡቕ እናዘከርና ግን ክነመስግኖ ይደሊ። እቲ ዘኽብረኒሲ የመስግነኒ ተባሂሉ ከም ተጻሕፈ፣ እስኪ ከናፍርና ንኽፈቶ። ሃሌሉያ። ንነፍሲ ወከፍና ረዲእና እግዚኣብሔር። ሃሌሉያ። ንነፍሲ ወከፍና እግዚኣብሔር፣ ሃሌሉያ፣ ብኢዱ ሒዙ፣ ሃሌሉያ፣ ኣሳጊሩና እዩ። ሃሌሉያ። ብሕጂ እውን ከሳግረና እዩ። ሃሌሉያ። ንሱ እሙንን ጻድቕን እዩ። ሃሌሉያ። ንሱ እሙንን ጻድቕን እዩ። ሃሌሉያ። ንሱ ከም ሰብ ኣይኮነን። ሃሌሉያ። ሎሚ ሰብ ምሳኻ ኣሎ፣ ጽባሕ ግን ኣይክህሉን እዩ። እግዚኣብሔር ግን ዘለዓለማዊ። ሃሌሉያ። ጽላሉ ምሳይን ምሳኻትኩምን እዩ። ሃሌሉያ። ኣፍኩም ከፊትኩም እስኪ ባርኽዎ። ሃሌሉያ። ክንዕብዮ ኢና። እግዚኣብሔር ይመስገን። ሃሌሉያ፣ ሃሌሉያ። ግሩም እዩ ንሱ። ሃሌሉያ። ፍሉይ እዩ ንሱ። ሃሌሉያ። ብኢየሱስ ዝተደነቐ፣ ከምዚ ኸማይ ዝተገረመ፣ ኣገሪምካኒ እንዳበልኩም እስኪ ዘምሩ። እግዚኣብሔር ይመስገን። ኣብ ህይወትኩም ድንቂ ነገር ዝገበረ፣ ዘገረመኩም፣ ኢድኩም ኣብ ኣፍኩም ዘተሓዘ፣ ሃሌሉያ። እዚ ቃል እዚ፣ እዚ መዝሙር እዚ እስኪ እናዘመርኩም ንእግዚኣብሔር ክተዕብይዎ ኢኹም። ሃሌሉያ። ብሓቂ እግዚኣብሔር ክምስገን ይግብኦ። ኦ የሱስ፣ ኦ የሱስ ግሩም፣ ኦ የሱስ፣ ኦ የሱስ ፍሉይ፣ ኦ የሱስ፣ ኦ የሱስ ግሩም፣ ኦ የሱስ፣ ኦ የሱስ ፍሉይ፣ ኦ የሱስ፣ ኦ የሱስ ግሩም፣ ኦ የሱስ፣ ኦ የሱስ ፍሉይ። ኣገሪምካኒ፣ ኣገሪምካኒ፣ ኣደኒካኒ፣ ስራሕካ የሱስ። ኣገሪምካኒ፣ ኣገሪምካኒ፣ ኣደኒካኒ፣ ተግባርካ የሱስ። ኣገሪምካኒ፣ ኣገሪምካኒ፣ ኣደኒካኒ፣ ስራሕካ የሱስ። ኣገሪምካኒ፣ ኣገሪምካኒ፣ ኣደኒካኒ፣ ተግባርካ የሱስ። ኣደኒካኒ። ኦ ኣታ ልዑል፣ ኦ ኣታ ልዑል የሱስ፣ ኦ ኣታ ክቡር፣ ኦ ኣታ ክቡር ጎይታ፣ ኦ ኣታ ቅዱስ፣ ኦ ኣታ ቅዱስ የሱስ፣ ኦ ኣታ ሓያል፣ ኦ ኣታ ሓያል ኣምላኽ፣ ኦ ኣታ ግኑን፣ ኦ ኣታ ግኑን የሱስ፣ ኦ ኣታ ስልጡን፣ ኦ ኣታ ስልጡን፣ ኦ ኣታ ልዑል፣ ኦ ኣታ ልዑል፣ ኦ ኣታ ልዑል ክቡር፣ ኦ ኣታ ክቡር፣ ኦ ኣታ ክቡር ቅዱስ፣ ኦ ኣታ ቅዱስ፣ ኦ ኣታ ሓያል፣ ኦ ኣታ እዩ ዘሎኒ ከኽብረካ እየ፣ እዚ ዘሎኒ ከኽብረካ እየ። ኦ የሱስ፣ ኦ የሱስ ግኑን፣ ኦ የሱስ፣ ኦ የሱስ ፍሉይ፣ ኦ የሱስ፣ ኦ የሱስ ግሩም፣ ኦ የሱስ፣ ኦ የሱስ ፍሉይ። ኣገሪምካኒ፣ ኣገሪምካኒ፣ ኣደኒቕካኒ፣ ስራሕካ የሱስ ኣገሪምካኒ፣ ኣገሪምካኒ፣ ኣደኒቕካኒ፣ ተግባርካ የሱስ ኣገሪምካኒ፣ ኣገሪምካኒ፣ ኣደኒቕካኒ፣ ስራሕካ የሱስ ኣገሪምካኒ፣ ኣገሪምካኒ፣ ኣደኒቕካኒ፣ ተግባርካ የሱስ ኣገሪምካኒ። ስራሕካ ገሊጸ ኣይበጽሓካን፣ ኣፈይ ከፊተ ከመስግነካ እየ፣ ከመስግነካ እየ፣ ከኽብረካ እየ፣ ከኽብረካ እየ፣ ከኽብረካ እየ፣ ከኽብረካ እየ፣ ከኽብረካ እየ፣ ከኽብረካ እየ። እዚ ዘሎኒ ከኽብረካ እየ፣ እዚ ዘሎኒ ከኽብረካ እየ፣ ከኽብረካ እየ፣ ከኽብረካ እየ፣ ከኽብረካ እየ፣ ከኽብረካ እየ። እዚ ዘሎኒ ከኽብረካ እየ፣ እዚ ዘሎኒ ከኽብረካ እየ። ኦ የሱስ፣ ኦ የሱስ ግሩም። የሱስ እስኪ በልዎ፣ ሃሌሉያ። ስሙ እናጸዋዕኩም እናተገረምኩም፣ ሃሌሉያ። ኦ የሱስ ፍሉይ፣ ኦ የሱስ ግሩም፣ የሱስ፣ ኦ የሱስ ፍሉይ፣ ኦ የሱስ ግሩም፣ የሱስ፣ ኦ የሱስ ፍሉይ፣ ኦ የሱስ፣ ኦ የሱስ ፍሉይ። ኣገሪሙኒ፣ ኣደኒቑኒ፣ ስራሕካ የሱስ ኣገሪሙኒ፣ ኣገሪሙኒ፣ ሃሌሉያ። ኣገሪሙኒ፣ ኣገሪሙኒ፣ ኣደኒቑኒ፣ ስራሕካ የሱስ ኣገሪሙኒ፣ ኣገሪሙኒ፣ ኣደኒቑኒ፣ ተግባርካ የሱስ ኣገሪሙኒ። ስራሕካ ገሊጸ ኣይገልጸካን፣ ኣፈይ ከፊተ ከመስግነካ እየ፣ ከመስግነካ እየ፣ ከኽብረካ እየ፣ ከኽብረካ እየ፣ ከኽብረካ እየ፣ ከኽብረካ እየ። እዚ ዘሎኒ ከኽብረካ እየ፣ እዚ ዘሎኒ ከኽብረካ እየ፣ ከኽብረካ እየ፣ ከኽብረካ እየ፣ ከኽብረካ እየ፣ ከኽብረካ እየ። እዚ ዘሎኒ ከኽብረካ እየ፣ እዚ ዘሎኒ ከኽብረካ እየ። ኣምላኽ ዕቤትካ ማሪኹኒ፣ ክበር ክበር ይብለካ። ንገስ ንገስ እብለካ። ቅድስናኻ ቅድስናኻ ማሪኹኒ ቅዱስ ቅዱስ እብለካ። ኣምላኽ ዕቤትካ ኣምላኽ ዕቤትካ ማሪኹኒ ክበር ክበር እብለካ። ንግስነትካ ንግስነትካ ተረዲኡኒ ንገስ ንገስ እብለካ። ቅድስናኻ ቅድስናኻ ማሪኹኒ ክበር ክበር እብለካ። ኣምላኽ ዕቤትካ ኣምላኽ ዕቤትካ ማሪኹኒ ክበር ንገስ እብለካ። ንግስነትካ ተረዲኡኒ ንገስ ንገስ እብለካ። ቅድስናኻ ቅድስናኻ ማሪኹኒ ንገስ ንገስ እብለካ። ኣይዓገብኩን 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 ኣይዓገብኩን። ስሌኻ ኣውርየ ተዛሪበ ዘሚረ ወዲሰ ኣነ ዓገብኩን ኣነ ዓገብኩን ኣነ ዓገብኩን ኣነ ዓገብኩን ኣነ ዓገብኩን ኣነ ዓገብኩን ኣነ ዓገብኩን። ስሌኻ ኣውርየ ተዛሪበ ዘሚረ ወዲሰ ኣነ ዓገብኩን ኣነ ዓገብኩን ኣነ ዓገብኩን ኣነ ዓገብኩን ኣነ ዓገብኩን ኣነ ዓገብኩን ኣነ ዓገብኩን። የዕገብ ፍቕሪ ኣለካ እግዚኣብሔር። ሃሌሉያ ሃሌሉያ። ክንዓግቦ ዘይንኽእል ፍቕሪ ኣለካ እግዚኣብሔር። ሃሌሉያ ሃሌሉያ። ዕጋበትና ዝኾንካ ኢየሱስ። ሃሌሉያ ሃሌሉያ። ኣመስጊንና ኣይጸገብናን እግዚኣብሔር ኣባ። ሃሌሉያ። ንጉስ ኢለ የንግሰካ ስለ ነቕ ዘይብል ጽኑዕ ዙፋንካ። ኣምላኽ ኢለ እምልኸካ ዘላለማዊ ሕያው ኢኻ። ግኑን ኢለ ድነባኻ ፍጹም ቅዱስ ናኻ። ግኑን ኢለ ድነባኻ ፍጹም ቅዱስ ናኻ። ንጉስ ኢለ እንግሰካ ስለ ነቕ ዘይብል ጽኑዕ ዙፋንካ። ኣምላኽ ኢለ እምልኸካ ዘላለማዊ ሕያው ኢኻ። ግኑን ኢለ ድነባኻ ፍጹም ቅዱስ ኣብ ቅድስናኻ። ግኑን ኢለ ድነባኻ ፍጹም ቅዱስ ኣይዓገብኩን ኣነ ዓገብኩን። ስፍራ ትነብር ኣሎኻ። ዓቢ ኢለ የብየካ፣ ሰማይ ዙፋንካ፣ ምድሪ መርገጺኻ። ግሩም ኢለ የብለካ፣ መርገጺ እዩ እውን መርገጺ እግርኻ። ግሩም ኢለ ይግረም ብኣኻ፣ ፍጥረት ኩሉ ተግባር ኣዳውካ። ግሩም ኢለ ይግረም ብኣኻ፣ ፍጥረት ኩሉ ተግባር ኣዳውካ። ክቡር ኢለ የኽብረካ፣ ኣብ ክቡር ስፍራ ትነብር ዘለኻ። ዓቢ ኢለ የብየካ፣ ሰማይ ዙፋንካ፣ ምድሪ መርገጺኻ። ግሩም ኢለ ይግረም ብኣኻ፣ ፍጥረት ኩሉ ተግባር ኣዳውካ። ግሩም ኢለ ይግረም ብኣኻ፣ ፍጥረት ኩሉ ተግባር ኣዳውካ። ኣይዓገብኩን፣ ኣነ ዓገብኩን፣ ኣይዓገብኩን፣ ኣነ ዓገብኩን፣ ኣይዓገብኩን፣ ኣነ ዓገብኩን፣ ኣይዓገብኩን፣ ኣነ ዓገብኩን። ስሌኻ ኣውርየ ተዛሪበ ዘሚረ ወዲሰ ዓገብኩን። ኣነ ዓገብኩን፣ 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 ኣነ ዓገብኩን። ቅዱስ ኢኻ፣ ቅዱስ ኢኻ፣ ቅዱስ ኢኻ፣ ቅዱስ ኢኻ፣ ሓያል ኢኻ፣ ሓያል ኢኻ፣ ሓያል ኢኻ፣ ሓያል ኢኻ፣ ክቡር ኢኻ፣ ክቡር ኢኻ፣ ክቡር ኢኻ፣ ክቡር ኢኻ፣ ግሩም ኢኻ፣ ግሩም ኢኻ፣ ግሩም ኢኻ፣ ግሩም ኢኻ። ሃሌሉያ፣ ሃሌሉያ። እግዚኣብሔር ግሩም እዩ። ሃሌሉያ። እግዚኣብሔር ቅዱስ እዩ። ሃሌሉያ። እግዚኣብሔር ሓያል እዩ። ሃሌሉያ። ከም እግዚኣብሔር ዝበለ ኣምላኽ የለን። ሃሌሉያ። ንሱ በይኑ ጻድቕ እዩ። ሃሌሉያ። ሃሌሉያ። ስምካ ይባረኽ እግዚኣብሔር። ስምካ ይባረኽ እግዚኣብሔር ጎይታ ሰራዊት። ነድንቐካ ኣለና እግዚኣብሔር። ነኽብረካ ኣለና እግዚኣብሔር ኣምላኬ ሆይ። ሃሌሉያ። ብቅድስና ትነብር እግዚኣብሔር ኣባ። ሃሌሉያ። ኩሉ ግዜ ኣብ ዝፋንካ ዘለኻ እግዚኣብሔር ነመስግነካ ኣለና። ተመስገን እግዚኣብሔር ኣባ። ተመስገን እግዚኣብሔር ጎይታ ሰራዊት። ሃሌሉያ። ደጊምና ድማ ንእግዚኣብሔር ክነመስግኖ ኢና። እግዚኣብሔር ይመስገን። ሃሌሉያ። ቅድሚኡ ግን ሓደ ቃል ከንብብ እየ። ኢየሱስ ጎይታ፣ ኣሜን። ሕጂ እውን ህያው ኢየሱስ ኣብ ዘለኹሞ እግዚኣብሔር ህያው እዩ። ኣብ ዘለኹሞ እግዚኣብሔር እሙን እዩ። ሃሌሉያ። እዚ ኣብ መጽሓፍ ቅዱስ እንሪኦ፣ ሃሌሉያ፣ ታሪኽ ኮይኑ ኣይተርፍን እዩ። ኣባይን ኣባኻን ሕጂ እውን እንታይ ክኸውን እዩ? ክሰርሕ እዩ። ሃሌሉያ። ክሰርሕ እዩ። ሃሌሉያ። ሕጂ እውን ክሰርሕ እዩ። ሃሌሉያ። እቲ ትማሊ ዝሰርሐ ሎሚ እውን ክሰርሕ እዩ። ኣብ ካልኣይ ነገስት ምዕራፍ 7 ትፈልጥዎ ኢኹም እቲ ታሪኽ፣ ግን ብኡ ጌርና እስኪ ሎም መዓልቲ እግዚኣብሔር፣ ሃሌሉያ፣ እቲ መዝሙር ሒዘዮ ዘለኹ ንምኽሪ እግዚኣብሔር ዝኽልክሎ ምንም የለን። ሃሌሉያ። እግዚኣብሔር ተሓሲቡ ምንም ዝዓግቶ ነገር የለን። ሃሌሉያ። ሓንትስ እግዚኣብሔር ጥራይ ይዛረብ። ኣሜን። ሎሚ ዓልቲ ሃሌሉያ እግዚኣብሔር ኣብ ህይወትኩም ኮነ ኣብ ኩሉ ነገርኩም ዝተዛረበኩም ዘበለ ከይገበሮ ኣይዓርፍን እዩ። ኣሜን። ሃሌሉያ። ከይገበሮ ኣይዓርፍን እዩ። እግዚኣብሔር ይመስገን። ከምዚ ይብል እቲ ቃል ከንብቦ እየ። ኮነ ድማ እቲ ንጉስ ኣብ ቤቱ ምስ ተቐመጠ፣ እግዚኣብሔር ከኣ ካብቶም ኣብ ዙርያኡ ዘለዉ ኩሎም ጸላእቱ ምስ ኣስፈሮም፣ ይቕሬታ። ካልኣይ ነገስት ሻብዓይ ምዕራፍ። እግዚኣብሔር ይባረኽ። ኣብ ካልኣይ ሳሙኤል ከይደ ጸኒሐ። እግዚኣብሔር ይባረኽ። ሃሌሉያ። ኤልሳዕ ድማ ቃል እግዚኣብሔር ሰሚዑ በለ፣ እግዚኣብሔር ከምዚ ይብል ኣሎ፣ ጽባሕ እዛ ግዜ እዚኣ ኣብ ደገ ሰማርያ ሓደ መስፈር ድኹም ሓርጭ ብሲቃል 2 መስፈር ስገም ብሲቃል ከኣ ክሽመት እዩ። እቲ ንጉስ ኣብ ኢዱ ዝጎዝጎዞ ዝነበረ ሓለቓ ድማ ነቲ ናይ ኣምላኽ ሰብ፣ እንሆ እግዚኣብሔር ኣብ ሰማይ መሳኹቲ እንተ ዝገብርሲ፣ እዚ ነገር እዚስ ይኸውን ዶ? ኢሉ መለሰሉ። ንሱ ኸኣ፣ በዒንትኻ ክትሪኦ ኢኻ፣ ግናኸ ካብኡ ኣይክትበልዕን ኢኻ ኢሉ። ድሕሪኡ ድማ ኣብ ኣፍ ደገ እታ ከተማ ድማ ኣርባዕተ ሰብ ለምጻማት ነበሩ። ነንሕድሕዶም ድማ፣ ስለምንታይ ኢና ክሳዕ ንመውት ኣብዚ ኮፍ እንብል? ናብ ከተማ ንእቶ እንተበልና፣ ኣብ ከተማ ጥሜት ኣሎ እሞ፣ ኣብኣ ኸኣ ክንመውት ኢና። ኣብዚ እውን እንተ ተቐመጥና ክንመውት ኢና። ሕጂ ግን ንኺድ፣ ናብ ሰፈር ሶርያውያን ንሰደድ። ብህይወት እንተ ሓደጉና ብህይወት ንነብር፣ እንተ ቀተሉና ድማ ንመውት ተባሃሉ። ጽልግልግ ምስ ኮነ ድማ ናብ ሰፈር ሶርያውያን ከዱ። ተንሲኦም ድማ ኣብ ወሰን ሰፈር ሰማርያውያን ምስ በጽሑ ኸኣ፣ እንሆ ኣብኡ ሰብ ኣይነበረን። ኣምላኽ ድማ ኣብቲ ሰፈር ሶርያውያን ደሃይ ሰረገላታት፣ ደሃይ ኣፍራሳት፣ ደሃይ ብዙሓት ማያት ኣስሚዑ ነበረ እሞ፣ ነንሕድሕዶም፣ እንሆ ንጉስ እስራኤል ንነገስታት ሓዋታውያትን ንነገስታትን ንግብጻውያን ተኻርዩ ኣባና ኣምጺእዎም እዩ ተባህሉ። ጽልግልግ ምስ ኮነ ድማ ተንሲኦም ሃደሙ። ድኳውንቶም፣ ኣፍራሶም፣ ኣእዳጎም ኣብ ሰፈር ከም ዘሎ ሓዲጎም ነፍሶም ከድሕኑ ሃደሙ። እቶም ለምጻማት እቲኣቶም ድማ ናብ ወሰን እቲ ሰፈር ምስ በጽሑ ኸኣ፣ ናብ ሓደ ድኳን ኣትዮም በልዑን ሰተዩን። ካብኡ ድማ ብሩርን ወርቅን ክዳውንትን ወሲዶም ከይዶም ከኣ ሓብእዎ። ተመሊሶም ግን ናብ ካልእ ድኳን ኣተዉ። ካብኡ ኸኣ ወሰዱ። ከይዶም እውን ሓብኡ። ሽዑ ነንሕድሕዶም፣ እዚ ንሕና እንገብሮ ዘለና ቅኑዕ ኣይኮነን። እዛ መዓልቲ እዚኣ ንሳ መዓልቲ ብስራት እያ። ኢየሱስ ጎይታ፣ ኣሜን። እዛ መዓልቲ እዚኣ እስኪ መዓልቲ ብስራት እያ በሎ። እግዚኣብሔር ይመስገን፣ ሃሌሉያ። እዚ ነገር እዚ ሒዝና ስቕ እንብል ሰባት ኣይኮንናን። እዚ ነገር እዚ ርኢና፣ ናይ እግዚኣብሔር ተኣምራት ርኢና ስቕ እንብል ሰባት ኣይኮንናን። መዓልቲ ብስራት እያ ኢሎም፣ ሃሌሉያ። ሽዑ ድማ ንሕና ስቕ ኢልና ኢሎም፣ ንጎ ክሳዕ ዝበርሕ እንተጸናሕና ድማ በደል እዩ ክኾነና እዩ። ሕጂ ኸኣ ንኺድ እሞ ኣብ ቤት ንጉስ ኣቲና ንንገር ተባህሉ። መን እዮም እዚኦም ኣብ ቤት ንጉስ ኣትዮም ክዛረቡ? እቶም ፍንፉናት ዝኾኑ ለምጻማት፣ ሃሌሉያ፣ ማንም ክቐብሮም ዘይክእል። እንታይ ኢሎም? ናብ ቤት ንጉስ ንእቶ ኢሎም። እግዚኣብሔር ይመስገን፣ ሃሌሉያ። ኢየሱስ ክርስቶስ እንድሕር ምሳኻ ኮይኑ፣ ኢየሱስ ክርስቶስ እንድሕር ምሳኻ ኣሎ ኮይኑ፣ ሃሌሉያ፣ ካብቲ ዘለኻዮ ፍንፉን ነገር፣ ሃሌሉያ፣ ናብ ክብሪ ቦታ ክትመጽእ ኢኻ። እግዚኣብሔር ይባረኽ። ማክረሸሌባስ፣ ሃሌሉያ። ኢየሱስ ጎይታ እዩ፣ ኣሜን። መጺኦም ድማ ንዘብዐኛታት ደገ እታ ከተማ ጸዊዖም፣ ናብ ሰፈር ሰማርያውያን ከይድና ኢና፣ እንሆ ኸኣ ኣብኡ እሱራት ኣፍራስን ኣእዳጉን ረኣዩ ኢሎም። ከይነውሓኩም፣ እግዚኣብሔር ይመስገን። እንታይ እዮም ኢሎም ሽዑ ኩሉ ነጊርዎም፣ ናብቲ ንጉስ ከይዶም ኣትዮም ተዛሪቦም ማለት እዩ። እግዚኣብሔር ይባረኽ፣ ሃሌሉያ። እግዚኣብሔር ግን ታሪኽ ዝቐየረ እዩ፣ ኣሜን። ነቲ ዝበሎ ቃል ዝተግሃሉ ኣምላኽ እዩ፣ ኣሜን። ኣብቲ መጀመርታ ክነንብብ ከለና በቃ ክሓስር እዩ፣ እዚ ምግቢ ክሓስር እዩ ኢሉ ነይሩ እቲ ናይ ኣምላኽ ሰብ። እቶም ዘይኣምኑ ኸኣ እንታይ ኢሎም ነይሮም? ሰብ እግዚኣብሔር ካብ ሰማይ እኳ ሰማያት እንተኸፈተስ ከም ዝኸውን ኣይክእልን እዩ። ሃሌሉያ። ንሕና ግን ምስቶም ንኣምኑ ኢና። ሃሌሉያ። እግዚኣብሔር ክገብር ይኽእል እዩ። ሃሌሉያ። ነቲ ዝመደቦ ድማ ክኽልክሎ ዝኽእል የልበን። ብመን ገይሩ ግን ይሰርሕ? ንሱ ብዝደልዮ። ሃሌሉያ። ኢየሱስ እግዚኣብሔር በቶም ለምጻማት ፈትዩ። እግዚኣብሔር ይመስገን። ሎሚ ብኣይ ብኣኻ ፈትዩ ኣሎ። ሃሌሉያ። ሎሚ ብኣይ ብኣኺ ፈትዩ ኣሎ። ሃሌሉያ። ኮፍ ኢልካ ዘለኻ፣ ብሒትካ ዘለኻ ተንስእ። ሃሌሉያ። ግብሪ እግዚኣብሔር ኣዘንቱ። ሃሌሉያ። ሎሚ እግዚኣብሔር ከምዚ ዝገበረ ኣብ ህይወትካ እውን ከምኡ ክገብር እዩ። ሃሌሉያ። ኢየሱስ ጌታ፣ ኣሜን። እግዚኣብሔር ብጣዕሚ ድንቀኛ ኣምላኽ እዩ። ኣሜን። ኣእጋር እቶም ለምጻማት እንታይ ቀይርዎ? ኣእጋር ሰረገላታት፣ ኣእጋር ብዙሓት ማያት። ሃሌሉያ። ኣእጋር ብዙሕ ገይሩ ንጸላእቶም እንታይ ገይሩ? ኣሸቢሩ እህዲምዎም። እግዚኣብሔር ይመስገን። ሃሌሉያ። ሎም መዓልቲ እዚ ዓወት እዚ እናበልና ክንዝምር ኢና። ኣሜን። ንምኽሪ እግዚኣብሔር መን ይኽልክሎ? ንምኽሪ እግዚኣብሔር ከ መን የጸልምቶ ክንብል ኢና። እግዚኣብሔር ይመስገን። ኩሉ ኣብ መን እዩ? ኣብ ኢዱ እዩ። እግዚኣብሔር ይባረኽ። ኩሉ ብኢዱ እዩ። እግዚኣብሔር ይባረኽ። ሃሌሉያ። ሃሌሉያ። እዚ መዝሙር ክትዝምሩ ከለኹም እግዚኣብሔር ኣብ ህይወትኩም ዝተዛረቦ፣ እግዚኣብሔር ኣብ ህይወትኩም ዝተዛረቦ ንሱ ከም ዝኸውን እናኣመንኩም፣ ሃሌሉያ፣ ንዚ መዝሙር እዚ ሓቢርኩም ዘምሩ። ሃሌሉያ። እግዚኣብሔር ይኽእል እዩ። ሃሌሉያ። እግዚኣብሔር ይኽእል እዩ። ሃሌሉያ። ንምውት ከተንስእ፣ ሃሌሉያ፣ ንሕሙም ከፍውስ፣ ሃሌሉያ፣ ድንቂ ክገብር እግዚኣብሔር ይከኣሎ እዩ። ሃሌሉያ። ንምኽሪ እግዚኣብሔር መን ይኽልክሎ? ንምኽሪ እግዚኣብሔር መን የጸልምቶ? ኩሉ ብኢዱ እዩ፣ ኩሉ ብኢዱ፣ ኩሉ ብኢዱ እዩ፣ ኩሉ ብኢዱ፣ ኩሉ ብኢዱ እዩ፣ ኩሉ ብኢዱ፣ ኩሉ ብኢዱ እዩ፣ ኩሉ ብኢዱ። ንምኽሪ እግዚኣብሔር መን ይኽልክሎ? ንምኽሪ እግዚኣብሔር መን የጸልምቶ? ኩሉ ብኢዱ እዩ፣ ኩሉ ብኢዱ፣ ኩሉ ብኢዱ እዩ፣ ኩሉ ብኢዱ፣ ኩሉ ብኢዱ እዩ፣ ኩሉ ብኢዱ፣ ኩሉ ብኢዱ እዩ፣ ኩሉ ብኢዱ። ንባሕሪ ኤሪትራ መቒሉ ዘሕለፈ፣ ካብ ባርነት ናብ ፍትሒ ዘውፅአ፣ ሰራዊታት ኩሎም ዝገልበጠ፣ ሓያል እዩ ኣምላኽና ዝበርትዐ፣ ሰራዊታት ኩሎም ዝገልበጠ፣ ሓያል እዩ ኣምላኽና ዝበርትዐ። ንባሕሪ ኤሪትራ፣ ንባሕሪ ኤሪትራ መቒሉ ዘሕለፈ፣ ካብ ባርነት ናብ ፍትሒ ዘውፅአ፣ ሰራዊታት ኩሎም ዝገልበጠ፣ ሓያል እዩ ኣምላኽና ዝበርትዐ፣ ሰራዊታት ኩሎም ዝገልበጠ፣ ሓያል እዩ ኣምላኽና ዝበርትዐ። ንምኽሪ እግዚኣብሔር መን ይኽልክሎ? ንምኽሪ እግዚኣብሔር መን የጸልምቶ? ኩሉ ብኢዱ እዩ፣ ኩሉ ብኢዱ፣ ኩሉ ብኢዱ እዩ፣ ኩሉ ብኢዱ፣ ኩሉ ብኢዱ እዩ፣ ኩሉ ብኢዱ፣ ኩሉ ብኢዱ እዩ፣ ኩሉ ብኢዱ። ንምኽሪ እግዚኣብሔር መን ይኽልክሎ? ንምኽሪ እግዚኣብሔር መን የጸልምቶ? ኩሉ ብኢዱ እዩ፣ ኩሉ ብኢዱ፣ ኩሉ ብኢዱ እዩ፣ ኩሉ ብኢዱ፣ ኩሉ ብኢዱ እዩ፣ ኩሉ ብኢዱ፣ ኩሉ ብኢዱ እዩ፣ ኩሉ ብኢዱ። መና ካብ ሰማይ ኣውሪዱ ዝመገበን ዘብልዐ፣ ታምራት ዝገለጸ፣ ሓያል እዩ ኣምላኽና ዝበርትዐ። ንምኽሪ እግዚኣብሔር መን ይኽልክሎ? ንምኽሪ እግዚኣብሔር መን የጸልምቶ? ኩሉ ብኢዱ እዩ፣ ኩሉ ብኢዱ፣ ኩሉ ብኢዱ እዩ፣ ኩሉ ብኢዱ፣ ኩሉ ብኢዱ እዩ፣ ኩሉ ብኢዱ፣ ኩሉ ብኢዱ እዩ፣ ኩሉ ብኢዱ። ነቶም ለምጻማት ሰብ ሃገር ዘውረሰ፣ ብድምጺ ኣእጋሮም ኣሻሕ ዝገበረ፣ ንጸላእቶም ፍርሓት ለቒቑ ዘህደመ፣ ሓያል እዩ ኣምላኽና ዝበርትዐ። ንጸላእቶም ፍርሓት ለቒቑ ዘህደመ፣ ሓያል እዩ ኣምላኽና ዝበርትዐ። በቶም ለምጻማት ሰብ ሃገር ዘውረሰ፣ ንድምጺ ኣእጋሮም ሰረገላታት ዝገበረ፣ ንጸላእቶም ፍርሓት ለቒቑ ዘህደመ፣ ሓያል እዩ ኣምላኽና ዝበርትዐ። ንጸላእቶም ፍርሓት ለቒቑ ዘህደመ፣ ሓያል እዩ ኣምላኽና ዝበርትዐ። ንምኽሪ እግዚኣብሔር መን ይኽልክሎ? ንምኽሪ እግዚኣብሔር መን የጸልምቶ? ኩሉ ብኢዱ እዩ፣ ኩሉ ብኢዱ፣ ኩሉ ብኢዱ እዩ፣ ኩሉ ብኢዱ፣ ኩሉ ብኢዱ እዩ፣ ኩሉ ብኢዱ፣ ኩሉ ብኢዱ እዩ፣ ኩሉ ብኢዱ። ማንም ኣይክልክሎን፣ ኩሉ ብኢዱ፣ ማንም ኣይዓጽዎን፣ ኩሉ ብኢዱ፣ ማንም ኣይክልክሎን፣ ኩሉ ብኢዱ፣ ማንም ኣይዓጽዎን፣ ኩሉ ብኢዱ፣ ኩሉ ብኢዱ፣ ኩሉ ብኢዱ፣ ኩሉ ብኢዱ፣ ኩሉ ብኢዱ፣ ኩሉ ብኢዱ። ማንም ኣይክልክሎን፣ ኩሉ ብኢዱ፣ ማንም ኣይዓጽዎን፣ ኩሉ ብኢዱ፣ ማንም ኣይክልክሎን፣ ኩሉ ብኢዱ፣ ማንም ኣይዓጽዎን፣ ኩሉ ብኢዱ። ኩሉ ብኢዱ፣ ኩሉ ብኢዱ፣ ኩሉ ብኢዱ፣ ኩሉ ብኢዱ፣ ኩሉ ብኢዱ። ኣሰራርሓኻ ፍሉይ፣ ፍሉይ፣ ኣሰራርሓኻ ፍሉይ፣ ኣሰራርሓኻ ፍሉይ፣ ፍሉይ። ዘልኣለም ደሪኦ። ኣሰርካ ይፍለጥን ኣካይዳኻ። ኣቤት ኣሰራርሓ፣ ኣቤት ኣሰራርሓኻ፣ ኣቤት ኣሰራርሓ፣ ኣቤት ኣሰራርሓ፣ ኣቤት ኣሰራርሓኻ ፍሉይ፣ ፍሉይ፣ ኣሰራርሓኻ ፍሉይ፣ ኣሰራርሓኻ ፍሉይ፣ ፍሉይ፣ ኣሰራርሓኻ ፍሉይ፣ ኣሰራርሓኻ፣ ኣሰራርሓኻ ፍሉይ፣ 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 ኣሰራርሓኻ ፍሉይ፣ ፍሉይ፣ ኣሰራርሓኻ ፍሉይ። የለን ከማኻ ዝበለ ኣምላኽ፣ የለን ከማኻ ዝበለ ንጉስ፣ የለን ከማኻ ዝበለ ሓያል፣ የለን ከማኻ ዝበለ ስልጡን። የለን፣ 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 የለን። ፍሉይ፣ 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 ኣሰራርሓኻ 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 ፍሉይ፣ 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 ኣሰራርሓኻ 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 ፍሉይ። ዘምረሉ መጺኒ፣ ዘምረሉ፣ ዘምረሉ መጺኒ፣ ዘምረሉ፣ ነዚ ጎይታ ክብሪ ዘምረሉ፣ በገናን ከበሮን ሒዘ ዘምረሉ፣ ዓልለሉ መጺኒ፣ ዓልለሉ፣ ዓልለሉ መጺኒ፣ ዓልለሉ፣ ነዚ ጎይታ ክብሪ ዕልለሉ፣ ከበሮን በገናን ሒዘ ዕልለሉ፣ ሸብሽበሉ መጺኒ፣ ሸብሽበሉ፣ ሸብሽበሉ መጺኒ፣ ሸብሽበሉ፣ ነዚ ጎይታ ክብሪ ሸብሽበሉ፣ ከበሮን በገናን ሒዘ ሸብሽበሉ፣ ቃንየሉ መጺኒ፣ ቃንየሉ፣ ቃንየሉ መጺኒ፣ ቃንየሉ፣ ነዚ ጎይታ ክብሪ ቃንየሉ፣ ከበሮን በገናን ሒዘ ዘምረሉ፣ ዘምረሉ መጺኒ፣ ዘምረሉ፣ ዘምረሉ መጺኒ፣ ዘምረሉ፣ እዩ እግዚኣብሔር። ሃሌሉያ። ኣብ ዘለኹም እልል በሉ። ሃሌሉያ። ሃሌሉያ። ይስማዕ ጸላኢኹም። ሃሌሉያ። ይስማዕ ከባቢኹም። ሃሌሉያ። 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 ሎማዓንቲ ጽሊ ኣለኹ። ሃሌሉያ። ሃሌሉያ። እግዚኣብሔር ዝተዛረቦ መፈጸምታ ክኸውን። ሃሌሉያ። ኣነ ጽሊ ኣለኹ በኢየሱስ ክርስቶስ ስም ስልጣን እጽሊ ኣለኹ። እግዚኣብሔር ኣምላኽ ብሃገር ደረጃ ይኹን፣ እግዚኣብሔር ብውልቂ ይኹን፣ እግዚኣብሔር ብቤተ ክርስቲያን ይኹን፣ ንስኻ ዝበልካዮ ክፍጸም ኣነ እጽሊ ኣለኹ። በጌታ በኢየሱስ ክርስቶስ ስም ክፍጸም እጽሊ ኣለኹ። ሃሌሉያ። ንስኻ ዝበልካዮ ኩሉ ይኸውን እግዚኣብሔር። ሃሌሉያ። ንስኻ ዝበልካዮ ኩሉ ይኸውን እግዚኣብሔር። ተመስገን እግዚኣብሔር ኣምላኽ። ሃሌሉያ። ኣመንቲ እምበር ተጠራጠርቲ ኣይንኸውንን እግዚኣብሔር። መዓስ ዶ ኾን ይፍጸም ይኸውን ኢልና ኣይንጠራጠረካን ኢና እግዚኣብሔር። ከም ትገብሮ ኣሚንና ነመስግነካ ኣለና እግዚኣብሔር። ከም ትገብሮ ኣሚንና ንባርኸካ ኣለና እግዚኣብሔር። ምስጋናና ነዕርግ ኣለና እግዚኣብሔር። ውዳሴና ነብጽሕ ኣለና እግዚኣብሔር። ከኣሊ ኢኻ ንብል ኣለና እግዚኣብሔር ቅዱስ። ምስጋናይ ትፈትዎ ኢኻ እሞ ኣምላኸይ ኣነ ኣምልኸካ፣ ኣምላኸይ ኣነ ኣመስግነካ። ኣምልኾይ ትፈትዎ ኢኻ እሞ ኣምላኸይ ኣነ ኣምልኸካ፣ ኣምላኸይ ኣነ ኣምልኸካ። ሽብሸባይ ትፈትዎ ኢኻ እሞ ኣምላኸይ ኣነ ኣሸብሽበካ፣ ኣምላኸይ ኣሸብሽበካ። ስኢነልካ እምበር ተመሳሳሊ። ሃሌሉያ። ስሙ ይባረኽ። ሃሌሉያ። ስሙ ይባረኽ እግዚኣብሔር። ሃሌሉያ። ሃሌሉያ። ስሙ ይባረኽ። ሃሌሉያ። ኣሜን። ሃሌሉያ። ተመስገን። ሃሌሉያ። ከማኻ ዝበለ የለን እግዚኣብሔር። ሃሌሉያ። ከማኻ ዝበለ የለን እግዚኣብሔር ቅዱስ። ሃሌሉያ። ኣሜን። ሃሌሉያ። ብህይወት ስምካ ንጽውዕ ኣለና እግዚኣብሔር። ሃሌሉያ። Thank you, Lord. ልዕሊ ኩሉ ኢየሱስ ክብል፣ ልዕሊ ኩሉ ኢየሱስ ክብል፣ ልዕሊ ማንም ኢየሱስ ክብል፣ ልዕሊ ማንም ኢየሱስ ክብል፣ ኢየሱስ ክብል። ተመስገን። ሃሌሉያ። ሎሚ ምሕዳስ ይኹን። ሃሌሉያ። ሎሚ ምሕዳስ ይኹን። ሃሌሉያ። በቲ እግዚኣብሔር ዝሃበኩም ተስፋ ደው ኢልኩም፣ ሃሌሉያ፣ ንእግዚኣብሔር ባርኹ። ሃሌሉያ። ሃሌሉያ። ከምቲ ዓንቶይ ክንንብቦ ከለና፣ ሃሌሉያ፣ ንግሆ ሳለኻ ምሸት ድማ ምውራይ እምነትካ ክንደይ ጥዑምን ሰናይን ዝበሎ። ሃሌሉያ። በዚ ቃል እዚ እናገበርኩም ንእግዚኣብሔር ባርኽዎ። ጌታ ይባርኩም። ኣምላኽ ይመስገን። እግዚኣብሔር ይመስገን። ደስ ይብል ብጣዕሚ። ኣምልኾ ደስ ይብል። ኣምላኽ ይመስገን። ሃሌሉያ። ኣምላኽና ይግብኦ እዩ። ኣምላኽ ይመስገን። እግዚኣብሔር ድማ ከምዚ ክዝመር ጸንሐ ደስ ይብሎ እዩ። ኣምላኽ ይመስገን። ይፈትዎ እዩ። ምስጋናና ይፈትዎ። እልልታና ይፈትዎ። ኣምላኽ ይመስገን። ሃሌሉያ። እግዚኣብሔር ይመስገን። ቅዱሳን ጎይታ ይባርኩም ኣብ ዘለኹም። I hope ትከታተሉ ኣለኹም፣ እግዚኣብሔር ተምልኹ ኣለኹም፣ ኢንጆይ ትገብሩ ኣለኹም ኢልና ንኣምን ኣለና። ኣምላኽ ይመስገን። ስለዚ ድማ ኢና ነዚ ቀጻሊ ንገብሮ ዘለና። ስለዚ በርትዑ፣ ልብኹም ይጽናዕ፣ ብኣምላኽኩም ደስ ይበልኩም። ተባረኹ፣ ጎይታ ይባርኩም። መዘምራን ከዓ ናይ ብሓቂ thank you፣ እግዚኣብሔር ይባርኩም። ተባረኹም፣ መሊሱ እግዚኣብሔር ጸግኡ የብዝሓልኩም። ኣሜን። ተባረኹ፣ ኣምላኽ ይመስገን። እግዚኣብሔር ምዝማር ኢሉ ዳዊት፣ ኣምላኽ ይመስገን፣ 10 ኣውታር ብዘለዎ በገና ንእግዚኣብሔር ምዝማር ሰናይ ኢሉ። ኣምላኽ ይመስገን። ዝተዓደለ ሰብ ጥራሕ እዩ ንእግዚኣብሔር ዝዝምረሉ። ኣምላኽ ይመስገን። ክዝምር ምኽንያት ዝረኸበ ንኣምላኽ ይዝምረሉ እዩ። እግዚኣብሔር ይመስገን። ኣምላኽ ይመስገን። ስለዚ ቅዱሳን ኣብ ዘለኹሞ፣ ሕጂ እውን ናይ እግዚኣብሔር ቃል ኣለና። ኣምላኽ ይመስገን። ናብኡ ክንሓልፍ ኢና። ግናኸ ሓደ ለበዋ ክለባበኩም ይፈቱ። ናብ መንፈሳውነት፣ ናብ ምንባብ፣ ናብ ጸሎት፣ ኣምላኽ ይመስገን፣ እንታይ ግበሩ? ኣድህቡ። እግዚኣብሔር ኣብ ዘለኹሞ ይባርኽኩም፣ ተባረኹ። ኩሉ ግዜ ሰንበት ከምዚ ካብ ሰዓት 10:30 ናይ ንግሆ ጀሚሩ ክሳብ ሰዓት 1 ዝኸይድ ናይ ላይቭ ፕሮግራም ኣለና። ንብዙሓት ከኣ ምእንቲ ክባጻሕ ሼር ከኣኒ ንግበሮ ኢና። ኣምላኽ ይመስገን። ስለዚ ተባረኹ። ሎማዓንቲ ናይ እግዚኣብሔር ቃል ሒዝልና ዝመጽእ ሓውና ኣገልጋሊ ሳሙኤል ዑቕባ ሚካኤል እዩ። ሳሙ ሓወይ፣ ዌልካም ኣብዚ መድረኽ። ኣምላኽ ይመስገን። ስለዚ እግዚኣብሔር ክዛረበና እዩ ማለት እዩ። ኣምላኽ ይመስገን። ቴንክ ዩ። ኣምላኽ ይመስገን። ሰላም ኣምላኽ ኣብ ዘለኹም ንዓኹም ይኹን። ቃል እግዚኣብሔር ቅድሚ ምርኣይና ሕጻር ክንጽሊ ደስ ምበለኒ። እስከ ኣብ ዘለኒ ኮይና ንእግዚኣብሔር፣ ጎይታ ሎሚ እውን ትዛረብ ኢኻ እሞ ክሰምዓካ ኣዛነይ ክፈቶ እንዳልና ክንጽሊ ኢና። ኣምላኽና ዝዛረብ ኣምላኽ እዩ። ኣብ ትሕቲ እግሪ ይቕመጡ፣ ካብ ኣፍ ከዓ ሕጊ ይቕበሉ ተጻሒፉ ኣሎ እሞ፣ እስኪ ሓንሳእ ኣብ ዘለኽናዮ ኮይንና ብሓደ ኮይንና ክንጽሊ ደስ ምበለኒ። ኣምላኽ ይመስገን። ጀስት 1 ሚኒት። ጎይታ ብሽም የሱስ ንጽሊ። መንፈስካ ኣብ ማእኸልና ክገዝእ ክመላለስ። ኣብ ኣፈይ ቃልካ ኣቐምጥ እሞ ብኡ ሓሊፉ ድማ ንህዝብኻ ንምኽንያት ምቕናዕ ምምላስ፣ ንምኽንያት ምምላስ ክኸውን ብሽም የሱስ ንጽሊ። እቲ ናይ ኣምላኽ ሰብ ፍጹም ተዳልዩ ፍጹም ምእንቲ ክኸውንሲ መንፈስ ኣምላኽ ዝነፈሶ ጽሑፍ ንትምህርቲ፣ ንተግሳጽ፣ ንምእዳብ፣ ንቕናዕ ይጠቅም እዩ ተጻሒፉ ኣሎ እሞ እግዚኣብሔር ቅዱስ ቃልካ ሎማዓንቲ ሓድሽ ነገር ክገብር ብሽም የሱስ እግዚኣብሔር ቅዱስ መንፈስካ ከገልግለና። ስጋ እንድምንጠጥ ክብል መንፈስካ ግና ክገዝእ ብሽም የሱስ ንጽሊ። ኣብ ዘለኹ ደቅኻ እግዚኣብሔር ቅዱስ የእምሮኦም፣ ሓሳቦም፣ ኩልንትኖም ንኽብርኻ ይቀደስ። ዲስትራክሽን ዝገብር መንፈስ ዝተወቕዐ ይኹን። ጎይታ መንፈስካ ብሽም የሱስ ክርስቶስ ኣብ ልዕልና ብሓይሊ ይግዛእ። ብዘይ ብኣይ ሓንቲ እኳ ክትገብሩ ኣይትኽእሉን ኢኹም ኢልካና ኢኻ። ልክዕ እዩ ጎይታ፣ ብዘይ ብኣኻ ሓንቲ ክንገብር ኣይንኽእልን ኢና። እቲ ዘኽእል መንፈስካ ግና ምሳና ኣሎ፣ ኣባና ኣሎ፣ ምሳና ይነብር፣ ምሳና ይውዕል፣ ምሳና ይሓድር። እዚ መንፈስ እዚ ሎማዓንቲ ስር ኣብ ክገብር ክነቓቓሕ እግዚኣብሔር ቅዱስ፣ ከምቲ ማርያም ንኤልሳቤጥ ምስ ከደታ ውሽጣ ዝነበረ ጸጋ ዝተነቓነቐ እግዚኣብሔር ቅዱስ፣ ኣደ ጎይታይ ናባይ ክትመጽእ እዚ ካባይ ኮነለይ ዘጸሓፈ እግዚኣብሔር ቅዱስ፣ ሎሚ ብሽም የሱስ ክርስቶስ መዓሙቕ ንመዓሙቕ ከም ዝረኣዮ ምንቕቓሕ ክኸውን እግዚኣብሔር ቅዱስ ብሽም የሱስ ጸልየ። ድንዛዜ መንፈስ ካብ ህዝብኻ ይለዓል። ዓዚም ካብ ህዝብኻ ይለዓል። ንኸይጽልዩ ህዝብኻ ቃል ኣምላኽ ንኸይንብቦ ጸልማ ዘበለ ዝደፍን ናይ ጸልማት ሓይሊ ሎሚ ትንሳኤ መንፈስ ክኸውን ጸሊና። ክፉእ ዘበለ ኣብ ልዕሊ ደቅኻ ዝዝረብ ሕማቕ ቃላት ናይ መርገም ቃላት ሎማዓንቲ ሪቨርስ ጌርናዮ። እግዚኣብሔር መንፈስካ ብሓይሊ ይግዛእ። ቃልካ ብሓይሊ ይሕለፍ። ፈውሲ ይኾን፣ ምጽንናዕ ይኾን። ጸልማ ዘበለ ይቀንጠጥ። ብርሃን ኣብ ጸልማት የብርህ፣ ጸልማት ከኣ ብርሃን ኣብ ጸልማት የብርህ፣ ጸልማት ከኣ ንብርሃን ኣይሓዞን። እቲ ኣብ ጸልማት ብርሃን ይብራህ ዝበለ እግዚኣብሔር ንስኻ ኢኻ እሞ ሎማዓንቲ ብርሃን ይኾን። ጸልማት ዘበለ ይቀንጠጥ። ሓይሊ ሕማም ድዩ ጸልማት ይንቀንጠጥ። ስእነት ድዩ ጸልማት ይቀንጠጥ። ኩሉ ዓቕሊ ጽበት፣ ጭንቀት፣ ኮንፊውዥን መንፈስ ሎማዓንቲ ብርሃን ይሕለፎ። ጠንቅን ዝምህረካን ትኸደላ መገዲ ከኣ ዝመርሓካን ኣነ እግዚኣብሔር ኣምላኽካ ኢልካ ኢኻ እሞ እግዚኣብሔር ጠቅም እናምሃርካ ንኸደላ መገዲ ክትመርሓና ንጽሊ። መንፈስካ ብሓይሊ ይግዛእ። ጸልማ ዘበለ ይወቓዕ፣ ክፉእ ዘበለ ይወቓዕ። ብርሃንካ ይኹን እግዚኣብሔር፣ ዝናብ ይኹን እግዚኣብሔር። ንፋስ የለን፣ ደበና የለን። እዚ ጎዳጉዲ ግና ማይ ክመልእ ጽሑፍ እዩ እሞ ሎሚ ጎዳጉዲ ማይ ይምላእ። ጎዳጉዲ ሎማዓንቲ ማይ ይምላእ። ጎዳጉዲ ሎማዓንቲ ማይ ይምላእ። ጎዳጉዲ ሎማዓንቲ ማይ ይምላእ። ንፋስ የለን፣ ደበና የለን። እዚ ጎዳጉዲ ግና ማይ ክመልእ። እዚ ካብ ቅድሚ እግዚኣብሔር ቀሊል እዩ ጽሑፍ እዩ እሞ ሎማዓንቲ ናይትካ ምኽርን ሓሳብን ይኹን። ጎይታ ብሽም የሱስ ንጽሊ፣ መንፈስካ ብሓይሊ ይግዝኣና። ስለ ሰማዕኻና ተመስገን። ክብሪ ንዓኻ ይኹን። ኣሜን። ኣምላኽ ይመስገን። ሎማዓንቲ ንሪኦ ቃል ኣብ ቀዳማይ፣ ሶሪ፣ ኣብ ቲቶስ ምዕራፍ 2 11 ክሳብ 13 ዘሎ ቃል ኢና ክንርኢ። ቲቶስ ምዕራፍ 2 ካብ 11 ክሳብ 13። እና ናይ ሎማዓንቲ ኣርእስቲ ስብከት ከምዚ ክብል ሰይመ ኣለኹ። ጸጋ ኣምላኽ ብጽድቅን ኣምልኾን ክንነብር ይምህረና። ጸጋ ኣምላኽ ብጽድቅን ኣምልኾን ክንነብር ይምህረና ዝብል ኣርእስቲ ሂበ ኣለኹ። ብሓባር ኮይና ከነንብቦ ኢና። ቲቶስ ምዕራፍ 2 ካብ 11 ክሳብ 13። ቃል ጎይታ ክዛረብ ከሎ ከምዚ ይብል፣ ጸጋ ኣምላኽ ተገሊጹ እዩ እሞ ንኹሉ ሰብ እውን ምድሓን ኣምጺኡ። እቲ ብሩኽ ተስፋ ናይቲ ዕዙዝ ኣምላኽና መድሓኒና የሱስ ክርስቶስ ምግላጽ ክብሪ እናጸበና ግፍዕን ተንቀላት ነስተውዕለለን ዓለማዊ ትምኒትን ክሒድና ኣብዛ ዓለም እዚኣ ኢሉ ሽዑ። ጥንቃቐ፣ ጽድቂ፣ ብኣምልኾ ክንነብር ይምህረና ኣሎ። እንታይ? ጸጋ። ጸጋ እንታይ ይምህረና? ኣብዚ ዓለም እዚኣ ክንነብር ከለና ሲ ግፍዕን ዓለማውን ትምኒትን ክሒድና ጥንቃቐ፣ ጽድቂ፣ ብኣምልኾ ክንነብር ይምህረና። መን እዩ ዝምህረና? ጽድቂ፣ እቲ ጸጋ ኣምላኽ፣ ይቕሬታ። እና ነዚ እንታይ ኢለ ሰይመ ኣለኹ ዝበልኩኹም፣ ጸጋ ኣምላኽ ብጽድቅን ኣምልኾን ክንነብር ይምህረና። ጸጋ ኣምላኽ ብጽድቅን ኣምልኾን ክንነብር ይምህረና። ድሕሪ ባይታ ናይዛ መጽሓፍ ሓጻር ክበኩም እሞ ናብቲ መልእኽተይ ክኸይደ። ናይዛ መጽሓፍ ጸሓፊኣ ከምቲ ኩልና ጽሑፍ ቀዳማይ ኢንትሮዳክሽን ጽሒፉ ዘሎ ጳውሎስ፣ ጳውሎስ እዩ ጽሒፎ፣ ክጽሕፈሉ ከሎ ምኽንያት ድማ ነቲ ዘዕበዮ ብድሕሪኡ እውን ክትከ ኢሉ ዘሰልጥኖ ዝነበረ ቲቶስ ናብኡ እዩ ጽሒፍዎ። እና ቀዳማይ ጢሞቴዎስን ካልኣይ ጢሞቴዎስን ቲቶስን ሓደ ዓይነት ሓሳብ እዩ ዘለዎን። እቲ ሓሳብ ከዓ እንታይ እዩ? ካልኦት ጳውሎስ መልእኽታት ክጽሕፍ ከሎ ኤፒስተል መልእኽቲ ጽሕፍ ነይሩ፣ ናብቲ ጉባኤ ጽሕፍ ነይሩ ጳውሎስ። ነዚኦም ሰባት ክጽሕፈሎም ከሎ ግን ኣገልገልቲ ኣምላኽ ስለ ዝነበሩ ኤፒስተል፣ ፓስተራል ኤፒስተል እየን ዝበሃላ። ከም ኣገልገልቲ ወይ ድማ ከም ናይ እግዚኣብሔር ሰባት እንታይ ዓይነት ህይወት ወይ ድማ ኣብቲ ናይ እግዚኣብሔር ቤት፣ ኣብቲ ናይ እግዚኣብሔር ዕዮ ወይ ኣብቲ ናይ እግዚኣብሔር ሕርሻ፣ ኣብቲ ናይ እግዚኣብሔር ህንፃ ሲ ክሰርሑ ከለዉ፣ ክዓዩ ከለዉ ሲ ከመይ ዓይነት ቅዲ ህይወት ናብራን እንታይ እንታይ ክገብሩ ከም ዝግብኡን፣ ሸማግለት ክሰርዕ ከሎ ነቶም ሓሰውቲ መምሃራን እንታይ ክገብሮም ከም ዘለዎ እዩ ዝዛረብ። ብሓፈሻ ናይታ መፅሓፍ እንተ ርኢናያ ግን ሰለስተ ምዕራፍ ኣለዋ፣ 46 ጥቕሲ ኣለዋ። ተደጋጋሚ ሓሳብ ኣብኡ ንረኽቦ። ፐርፐስ ናይታ መፅሓፍ፣ መፅሓፍ እያ እንታይ ኢልኩም፣ ልዕሊ ዳርጋ ሽዱሽተ ሸውዓተ ግዜ ተፃሕፈት ሓንቲ ኮመን ዝኾነት ቃል ኣላ። ንሳ ኸዓ እንታይ እያ? ንሰናይ ግብሪ ዝቐንኡ። መጀመርያ ጳውሎስ ካብ 1 ክሳብ 4 ዘሎ ብዛዕባ ገዛ ርእሱ ኢንትሮዳክሽን ምስ ገበረ፣ ዳሕራይ ካብ 5 ክሳብ 9 ዘሎ ድማ እንታይ እዩ? ክሳብ 16 ዘሎ ሓሳብ ድማ ብዛዕባ እንታይ ይዛረብ? ብዛዕባ እቶም ሓሰውቲ መምሃራን። ኣብቲ 16 ከይድኩም ተሪኹም መሲ ንኣምላኽ ከም ዝፈልጦ ባዕሎም ይብሉ ኢሉ። ሓቀይ? ንኣምላኽ ንፈልጦ ኢና፣ ብዛዕባ ኣምላኽ ይዛረቡ እዮም ኢሉ። ግን ንኣምላኽ ከም ዘይፈልጦ፣ ናይ እግዚኣብሔር ከም ዘይኮኑ ከኣሲ እቲ ግብሮም ባዕሉ እዩ ዝምስክር ኢሎም። ሽዑ ከዓ እውን እንታይ ኢልዎሲ? ብግብሮምሲ ንኣምላኽ ከም ዘይፈልጦ ይኽሕድዎ ኣለዉ። እንታይ ማለት እዩ? እቲ ኣምላኻዊ ዝኾነ ካራክተር ወይ ድማ ኣምላኽ ዝኾነ ናብራ ወይ ድማ እቲ ምስ ደሓንካሲ ጎይታ ካባና ዝደልዮ ፍረ ኣብ ህይወቶም የብሎምን። ስለዚ እዞም ሰባት እዚኦም ናይ ኣምላኽ ኢና እዮም ዝብሉ፣ ብኣፎም ይብሉ እዮም፣ ይዛረቡ እዮም፣ ግን ናይ ኣምላኽ ከም ዘይኮኑ ግና እቲ ግብሮም እዩ ዝኽሕድ ኢልዎ። ስለዚ ጎይታ የሱስ ክርስቶስ ምስ ተቐበልና ብጸጋ ኢና ድሒንና፣ ኣምላኽ ይመስገን። ብጸጋ ኢና ንነብር፣ ብጸጋ ኢና ንንቀሳቐስ። ጸጋ ግና ሓጢኣት ክንገብር ላይሰንስ ኣይገብረናን እዩ፣ ኣይበናን እዩ። ጸጋ ከማን ናይ ብሓቂ ጸጋ ዝተረድአ ሰብ፣ ናይ ብሓቂ ጸጋ ዘስተውዓለ ሰብ፣ ናይ ብሓቂ ጸጋ ዝጠዓመ ሰብ እንታይ እዩ ዝገብር መሲልኩም? ንሓጢኣት ይፍንፍኖ እዩ፣ ይፍንፍኖ፣ ብጣዕሚ ይጽየፎ። ነዚ ቀዳማይ ዮሃንስ እንታይ ኢልና ምዕራፍ 3፣ እቲ ካብ ኣምላኽ ዝተወልደ ሲ ኢሉ ዘርኢ ኣምላኽ ኣብኡ ስለ ዝነብር ሓጢኣት ክገብር ኣይኮነሉን እዩ። ስለዚ ብጸጋ ድሒነ ከም ድላይ ክኸይደ ዝብል ትምህርቲ፣ ብጸጋ ድሒነ ድላይ ክኸውን ዝብል ትምህርቲ መን ኢልዎ ብዘይገድስ፣ ብዙሕ እዋን ተዛሪበ ኢልኩም ብዛዕባ እዚ ምኽሪ ናይ ሲኦል እዩ። መን ኢልዎ ብዘይገድስ፣ ፍሉጥ ክኸውን ይኽእል እዩ፣ ንእሽተይ ክኸውን፣ ዓብይ ክኸውን፣ ብዘይገድስ መን ኢልዎ፣ ምኽሪ ናይ ተመን እዩ። ስለዚ ጳውሎስ ኣብዚ እንታይ ይብሎም ዘሎ? ጸጋ ኣምላኽ ተገሊጹ እሞ ንኹሉ ሰብ ምድሓን ኣምጺኡ። ጸጋ ኢልዎ ዘሎ እዚ ኦፍ ኮርስ ናይ ብዛዕባ ክርስቶስ ይዛረብ ዘሎ፣ ግን ኣብ መጽሓፍ ቅዱስ ብዙሕ ዓይነታት ጸጋት እዩ ዘሎ። ብዛዕባ ብዙሕ ዓይነታት ጸጋት ይዛረብ። ጸጋ ኣምላኽ ተገሊጹ ንኹሉ ሰብ ምድሓን ኣምጺኡ ክብል ከሎሲ ክርስቶስ ብማቱ ኣብ መስቀልስ ኩሉ ሰብ ይድሕን ማለት ድዩ? ኣይኮነን። ናብቶም ናቱ መጸ፣ እቶም ናቱ ይተቐበልዎ፣ እቶም ዝተቐበልዎ ብስሙ ዝኣምኑ ግና ውሉድ ኣምላኽ ክኾኑ እንታይ ገበሮም? ሕጂ እንታይ ዝበሃል ኣሎ? ስፔሻል ግሬስ ዝበሃል ኣሎ፣ ኮመን ግሬስ ዝበሃል ኣሎ። ኮመን ግሬስ እንታይ? ሕጂ ንኩሉ ሰብ እግዚኣብሔር ጻድቕ ስለ ዝኾነ ፀሓይ ይህብ፣ ሓቀይ? ሓጢአተኛ ስለ ዝኾንካ ፀሓይ ይብል ድዩ ኣምላኽ? ኣይብልኒ። ንሓጥኣን ንጻድቃንን ፀሓይ ይህብ እግዚኣብሔር፣ ሓቀይ? ንሓጥኣን ንጻድቃንን ዝናብ የዝንብ፣ ንሓጥኣን ንጻድቃንን እንታይ ይገብር? ኣየር ይበና። ከምቲ ዝኸውን ነይሩ። ክንደይ ግን ኣምላኽ ብምሕረቱስ እንታይ ኢና ንብሎ ሕጂ? ኮመን ግሬስ ኢና ንብሎ፣ ንኩሉ ሰብ ዝወሃብ። እዚ ናይ ጎይታ የሱስ ዋላ ብኸምኡ ንኩሉ ሰብ እዩ ጎይታ ኣብ መስቀል ውዒሉ። ነቶም ዝተቐበልዎ ብስሙ ዝኣምኑ ግና ርኢ ሕጂ እቶም ብኡ ኣቢሎም ናብ ኣምላኽ ዝመፁ፣ ብክርስቶስ ኣቢሎም ናብ ኣምላኽ ዝመፁ፣ እቶም ንክርስቶስ የሱስ ዝተቐበሉ ሰባት ግና እንታይ ይረኽቡ? ምድሓን ይረኽቡ። እዚ ንኩሉ ጸጋ ኣምላኽ ተገሊጹ፣ ክርስቶስ ተገሊጹ እሞ ንኩሉ ሰብ ምድሓን ኣምጺኡ ክንብል ከለና ኩሉ ሰብ ኣይኮነን ዝድሕን። ሰብ ንወዲ ኣምላኽ ዘቋጽሮን ዝሓሰብዎን ህይወቶም ድማ ንዑ ዘማዕቆብዋን ሓጢኣተኛ ምዃንካ ተረዲእካ ተኣሚንካ ክርስቶስ ኣብ ህይወተይ ንጉሰይ ኣምላኸይ ኢልካ ህይወትካ ምስ ሃብካዮ ጸጋ ዝባኻ እንታይ ክገብር ጅምር? ክዓይ ጅምር። ስለዚ ጸጋ ኣብ መጽሓፍ ቅዱስ ከነጽንሕ ከለና ብዙሕ ዓይነት ጸጋታት ኣሎ። ጳውሎስ ክዛረብ እንከሎ ሰብ ቆሮንቶስ እንታይ ኢሎም? ካልኣይ ቆሮንቶስ ምዕራፍ 6 ምናልባት ኢሎም ጸጋ ኣምላኽ ንኾንቱ ከይትቕበሉሲ ምዕደኩም ኣለና። ለካ ጸጋ ኣምላኽ ተቐቢልካ ንኾንቱ ክትቅበል ትኽእል ኢኻ ማለት እዩ። ጸጋ ኣምላኽ እንታይ ከይገብሩ ምንቲ? ጳውሎስ ብዛዕባ ጸጋ ክዛረብ ከሎሲ በተሃወኒ ጸጋ ኢሉ እንደገና ሪኹም ጸጋ እየ ከሲ በተሃወኒ ጸጋ ሓለፋ ኩልኩም ከመይ እንታይ ገርኩ እዩ ጻዕርኩ ብለና ኣምላኽ መስገን። ስለዚ ጸጋ እንታይ እዩ ዝገብር እንተ ኢልና መጀመርያ ቅድሚ ሕጂ ገሊጸ ኣለኹ። ክንድሕን ከለና ብጸጋ ኢና ድሒንና፣ ብዝገበርናዮ ግብሪ ኣይኮነን። ናትና ጽድቂ ጨርቂ እዩ ዝብል ኣምላኽ መስገን። ሰብ ብገዛ ርእሱ ክድሕን ኣይክእልን እዩ። ኣምላኽ ነቲ ሓደ ወዱ ናብ ዓለም ክልእኾ ከሎ ወይ ድማ ነዛ ጥፍአት ዓለም ከድሕና ክደሊ ከሎ ሲ ኣብ መን እዩ ነይሩ መሲልኩም እቲ በደል ጥዒንዎ? ኣብ ክርስቶስ። ስለምንታይ? ሰብ ብገዛ ርእሱ ብገዛ ሓይሉ ክድሕን ስለ ዘይከኣለ ብሰንኪ ሓጢኣት ካብ ኣምላኽ ተፈሊና ነርና። ነዚ ካልኣይ ቆሮንቶስ ምዕራፍ 5 ተዛረብ ከሎ እንታይ ኢሉ ሲ ንሕና ብኡ ጽድቂ ኣምላኽ መታን ክንከውን ኢሉ፣ ነቲ ሓጢኣት ዘይፈለጠ ኣብ ክንዳና እንታይ ገበሮ? ሓጢኣት ገበሮ። ሽዑ እንታይ ኢሉ? ንሕና ኸ ኣብ ክንዲ ልኡኻት ኣምላኽ ኮይንና ሲ ምስ ኣምላኽ ተዓረቑ ንብለኩም ኣለና። ስለዚ መጀመርያ ሰብ እንታይ ሰብ ክድሕን እንተ ደኣ ኮይኑ ናይ እግዚኣብሔር ሓሳብ ወይ ናይ እግዚኣብሔር ምኽሪ ወይ ድማ ከምቲ ኣምላኽ ዘለየ ህይወት ወይ ድማ ምስ ኣምላኽ ክነብር ክመላለስ ወይ ድማ ኣብ ሕቑፎ ኣምላኽ ክኣቱ እንተ ደኣ ኮይኑ መጀመርያ እንታይ ክገብር ኣሎ? ንክርስቶስ የሱስ ከም ጋል መድሓኒኡ ክቕበል ኣሎ። እዚ ሕጂ እንታይ እዩ? ጸጋ። ጸጋ ማለት ናይ ማለት እዩ። ብኸምኡ ካብ ኣምላኽ ዝወሃበካ ናጻ ህያብ እዩ። ብኸምኡ ካብ ኣምላኽ ናጻ ህያብ ደኣ ተቐበል እምበር ጸጋ ግን ብኸምኡ ዝመጸ ኣይኮነን። ማለት ከምዚ ችብ ወይ ድማ ሕሱር ወይ ድማ ስኢሉ ከምኡ ዝመጸ ኣይኮነን። ዋጋ ተኸፊልዎ እዩ። እቲ ዋጋ ድማ መን እዩ ነይሩ? ጎይታ የሱስ ክርስቶስ ኣብ መስቀል ስለና ውዒሉ። ነዚ ጎይታ እንታይ ኢሉ? "ኦሊሄ ኦሊሄ ላማ ሰበቅታኒ።" እና በዚ ኣጋጣሚ ምናልባሽ ሕጂ ድምፀይ ትሰምዑ ተለኹም ሰባት ንጎይታ የሱስ ክርስቶስ ከም ግሊ መድሓኒኹም ዘይተቐበልኩም፣ እቲ እንኮ ካብ ጸልማት ናብ ብርሃን፣ ካብ ጥፍኣት ናብ ህይወት፣ ካብ ሞት ናብ ህይወት፣ ካብ ግዝኣት ሰይጣን ናብ ግዝኣት ኣምላኽ፣ ካብ ሲኦል ናብ መንግስቲ ኣምላኽ ነምጠሉ መገዲ መን እዩ? ክርስቶስ እዩ። ሓቀይ ጎይታ እንታይ ኢሉ? "ኣነ መገድን ሓቅን ህይወትን እየ፣ በዘይ ብኣይ" ኢሉ። ሓቀይ ብዘይ ካልእ ካልእ ኢሉ ድዩ? ሽም ካልእ ካልእ ጸዊዑ ድዩ? በዘይ መን? በዘይ ብኣይ። ስለዚ ምስ ደሓንና ብጸጋ ኢና ንድሕን፣ ብጸጋ ኢና ንነብር፣ ብጸጋ ኢና ንንቀሳቐስ። ሰብ ናብ መንግስቲ ኣምላኽ ክኣቱ ንጎይታ የሱስ ክርስቶስ ከም ግሊ መድሓኒ እዩ ክቕበል ኣሎ። ካልእ መድሓኒ የለን፣ ካልእ መገዲ የለን። ቃል ኣምላኽ ሓቂ እዩ። ቃል ኣምላኽ እንታይ ሓቂ እዩ? ብዘይ ብኣይ እንታይ ኢሉ ጎይታ? ከምኡ እዩ። ቃሉ እግዚኣብሔር ከም ቃሉ እዩ። ነዚ ቃል ኣምላኽ ክዛረብ ከሎ እንታይ ይብለና ሲ? ኣምላኽ ሲ ሓለፋ ስሙስ ንሱ ንቃሉ እንታይ ይግበሮ? የኽብሮ። ስለዚ ብጸጋ ኢና ድሒና። ነዚ ጳውሎስ ንሰብ ኤፌሶን ክዛረቦም ከሎ ምዕራፍ 2:8 እንታይ ኢሉ ሲ? ሓደ እኳ ከይምክሓሲ ካብ ግብሪ ይኮነን ኢሉ ሓቀይ? ሓደ እኳ ከይምክሓሲ ብጸጋ ብእምነት ኢኹም እንታይ ዝገበርኩም ኢሉ? ዝደሓንኩም። ብጸጋ። ስለዚ ቀዳማይ ናይ ጸጋ ስራሕ እንታይ እዩ? ንምድሓንና። በቲ ክርስቶስ ዝገበሮ ግብሪ ወይ በቲ ክርስቶስ ዝሰርሖ ስራሕ ምስ ኣመንካ እንታይ ትገብር? ትድሕን። ጸጋ ግና ኣብዚ ደው ዝብል ኣይኮነን። እዚ ሕጂ እንታይ መሲልኩም? መባእታዊ ትምህርቲ ክርስትና እዩ። ሰብ መንግስቲ ኣምላኽ ክኣቱ መጀመርያ ምስ ኣምላኽ ክዕረቕ ኣለዎ። ምስ ኣምላኽ ክዕረቕ ድማ ነቲ ናይ እግዚኣብሔር ስራሕ ክኣምን ኣለዎ። እሱ ኸዓ እንታይ? ጎይታ የሱስ ክርስቶስ ኣምላኽ ክነሱ ማዕርጉ ሓዲጉ መጺኡ፣ ብመንፈስ ተጠኒሱ፣ ብስጋ ተወሊዱ፣ ኣብዚ ምድሪ ሰብ ኮይኑ ተመላሊሱ፣ መይቱ፣ ተቐቢሩ፣ ሓይሊ ሞት ከጽንዖ ኣይከኣለን፣ ተንሲኡ። ሕጂ ኣበይ ኣሎ? ኣብ ዝፋን ኣቦ ኣሎ፣ ኣብ የማን ግርማ ኣምላኽ ኣሎ። ሓደ መዓልቲ ኸዓ እንታይ ክገብር እዩ? ብኽብሪ ክመጽእ እዩ። ክፈርድ ክመጽእ እዩ። ስለዚ ነዚኣ ምእማን እንታይ ትገብረካ መሲልኩም? ምስ ኣምላኽ ተተዓረቐካ። እዚኣ ሕጂ እንታይ ትበሃል? ጸጋ ትበሃል እዚኣ። እዚኣ ሕጂ ንኽድሕን ምንም ናትካ ምትእትታው የብላን። ሰብ ኣብዚኣ ዝገብራ ግብሪ እንታይ እያ ተልኩምኒ? ነቲ ዝተገብረ ውዕለት ኣምላኽ ምእማን። እዚ ሕጂ ሓደ ሰብ ጎይታ የሱስ ክርስቶስ ምስ ተቐበለ ወይ ድማ ክቕበል ክንደልዮ ከለና ንሰብኮ ስብከት እዩ፣ መባእታዊ ትምህርቲ እዩ። ድሕሪኡ ግን እዚ ብክርስቶስ ዝኾነልካ ነገር እዩ። ኣብቲ መንፈሳዊ ዓለም ምስ ኣመንካ፣ ናይቲ መስቀል ስራሕ ምስ ተረዳእካ፣ ሓጢኣትካ ወሲዱ እንታይ ይበካ? ጽድቂ ክበካ፣ ሞትካ ወሲዱ ህይወት ይበካ፣ መርገምካ ወሲዱ መለኮታዊ ምልዋጥ ይኸውን ማለት እዩ። ነዚ ቀዳማይ ቆሮንቶስ 1:30 ክዛረብ ከሎ፣ እቲ ዝምካሕ ብእግዚኣብሔር ይመካሕ ዝብል ጽሑፍ መታን ክፍጸም ሲ። ሽዑ ኣብኡ ኣርባዕተ ነገራት ጠቒሱ ኣሎ። ንስኻትኩም ካብቲ ብኡ ዝኾነልና እንታይ ኢልዎ? ጥበብ ኢልዎ ኣሎ፣ ምድሓን ኢልዎ ኣሎ፣ ጽድቂ ኮይኑ ኣሎ፣ ምቕዳስ ኢልዎ ኣሎ። ዝኾነልኩም መን ኢኹም? ክርስቶስ ኢኹም። እዚ ሕጂ ብምንታይ ዝኸውን ኢልኩም? ብጸጋ ዝኸውን ነገር እዩ። ኣምላኽ ይመስገን። ጸጋ ግን ኣብዚ ደው ዝብል ኣይኮነን። ነዚ እዩ ካልኣይ ጴጥሮስ ምዕራፍ 3 17 እንታይ ኢሉ? እምበኣርሲ ብጸጋን ፍልጠትን ጎይታ የሱስ ክርስቶስ እንታይ ግበር ኢሉ? ዕበዩ። ለካ ኣብ ጸጋ ይዕበይ። ስለዚ ድሓር ኣብዚ ምድሪ ክትነብር ከለኻ ልክዕ ከምቲ ኣምላኽ ዝሓስቦ ወይ ድማ ከምቲ ሄልዚ ዝበሃል ላይፍ እግዚኣብሔር ርእይዎ ብኣኻ ዝምካሕ ህይወት ክህልዎ እግዚኣብሔር ከም በዓል ኣብርሃም፣ ከም በዓል ያዕቆብ፣ ከም በዓል ኖህ፣ ከም በዓል እዮብ ብኣኻ እግዚኣብሔር ክምካሕ ይደሊ። ሽዑ ኣብዚ ምድሪ ክትነብር ከለኻ ድማ ልክዕ ከምቲ ኣምላኽ ዝደልዮ ዓይነት ናብራ ህይወት ንኽትነብር እንታይ ይድለየካ መሲልኩም? ጸጋ ይድለየካ። ሓቀይ? ሮሜ ምዕራፍ 6 ክዛረብ ከሎ እንታይ ኢሉ? ኣብ 1ን 2ን ሲ ሓጢኣት መታን ክዓዝዝ ኢሉ። ጸጋ፣ ሶሪ፣ ጸጋ መታን ክዓዝዝ ሓጢኣት ዶ ንግበር? እታ ቃል ብጣዕሚ እያ ደስ። ያ ኢሉ። ኣይፋሉን። ሪኹማ? ያ ኣይፋሉን። እንታይ ትብሎም ዘሎ ካልእ ቋንቋ? ንጸጋ ካልእ ብኻልእ ትርጉም ኣይትረድእዎ። ጸጋስ ሓጢኣት ክትገብር ኣይኮነን። እንታይ ፍቓድ ዝህበካ? ጸጋ ግን እንታይ? ኣብታ ዘይትከኣል ዓለም፣ ኣብታ ዝረኸሰት ዓለም፣ ኣብታ ብሓጢኣት ንኽትነብራ ተጽልእ ክፉእ ናይ ሰይጣን ኣሰራርሓ ዘለዎ ዓለም ንኽትነብር ከለኻሲ ሓይልን ክእለትን ዓቕምን ጉልበትን ዝህበካ እንታይ እዩ ኢልኩምኒ? ጸጋ ይበሃል። ስለዚ ሕጂ እውን ኣእዳውካ ምስ ናይ ልብኻ ልዒልካ ጎይታ ከምቲ ንስኻ ትደልየኒ ህይወት ንኽነብር ጸጋኻ ኣብዝሓለይ። ንምንታይ ኢኹም ዘለኹም ሲልኩም? ብዙሕ እዋን ሰሚዐ ኣለኹ ሰባት ብጸጋ ኢና እኳ ድሒና፣ ድላይካ እንዳገበርካሲ እንዳሰረቅካሲ ናብ ጸጋ እኮ ድሒነ። ከምኡ ዝበሃል የለን። ፕሊስ፣ ያ ፕሊስ፣ ኖ ኖ። እዚ ነብስና ኢና ደሲፍ ንገብረና፣ ነብስና የታለል። ሰብ ኢኻ ክትጋገ ትኽእል ኢኻ። ኣይከኣልኩን፣ ጸልየለይ፣ ኣይከኣልኩን፣ ዓቕሚ ስኢነ፣ ካልእ ጸጋ ኣምላኽ ኢኻ ትጽውዕ። ከም ድላይካ እንዳዓመፅካ፣ ከም ድላይካ እንዳሰረቅካ፣ ከም ድላይካ እንዳሓሰብካ፣ ድላይካ እንዳገበርካ ግን ንጸጋ መሸፈጢ ክትገብሮ ግን ጌጋ እዩ። መጽሓፍ ቅዱሳዊ ትምህርቲ ኣይኮነን። ኣንተ ኢለ ነይረ፣ ከምዚ ዓይነት ትምህርቲ ዝመሃር ወይ ድማ ከምዚ ዓይነት ዝብል ሰብ መን ኢልዎ ብዘይገድስ ብትብዓት ብድፍረት ዝዛረበ ኣለኹ። ናይ ብሓቂ ኢኻ። መጽሓፍ ቅዱስ ሓቂ ስለ ዝኾነ መን ኢልዎ ብዘይገድስ ምኽሪ ናይ ሲኦል እዩ። ነዚ ቀዳማይ ጴጥሮስ፣ ሶሪ፣ ቀዳማይ ዮሃንስ ምዕራፍ 3 እንታይ ኢሉ? እንታይ ከም ንኸውን ኣይተገልጸን ኢሉ። ሓቀይ? መጀመርያ ኣብ ልዕሊ እንታይ ሲ ረእዩ ውሉድ ኣምላኽ ክንበሃል ዝተቦ ከመይ ዝበለ ፍቕሪ ሃበና፣ ከምኡ ኢና ምስ በለ ሽዑ እንታይ ኢሉ? እንታይ ከም ንኸውን ገና እንታይ ይኸውን ኣይተገልጸን ግና ኢሉ። ሽዑ ክርስቶስ ምስ ዝግለጽ ግና ከምታ ዘሎ ከም ንሪኦ ንዑ ከም ንመስል ሓደ ነገር ንፈልጥ። ሽዑ እንታይ ትሕት ኢሉ? እዛ ተስፋ እዚኣ ዘላቶ ዘበለ ኣየንቲ ናይ ወዲ ኣምላኽ ህይወት ኣብ ህይወቱ ዘላ እሞ ጽባሕ ንግሆ ድማ ክርስቶስ ክሪኦ ተስፋ ዘለዎ ዘበለሲ ከምቲ ንሱ ንጹህ ዝኾነስ ርእሱ የንጽህ ኣሎ። ኣብ ካልእ ጽሑፍ እንታይ ይብል? ከምቲ ንሱ ንጹህ ዝኾነ ርእሱ የንጽህ እያ ዝብል ኣምላኽ መስል። እንታይ ማለት እዩ? ይፈለ፣ ይቀደስ። ነገር ግን ክንቅደስ ክንፍለ ክንከድና ግን ሪሊጅን ሜንታሊቲ ሃሊና ኣይትግበር ኣይትሓዝ ኣይጥዓም ኣይኮነን። ብጸጋ ኢና እውን ንሱ ንኽእሎ። ስለዚ ኣብዛ ምድሪ እዚኣ ክንነብር ከለና ከም ናይ እግዚኣብሔር ካራክተር፣ እቲ ኣምላኻዊ ዝኾነ ፍረ፣ እቲ እግዚኣብሔር ዘልዮ ቀዲ ህይወት ኣብ ህይወትና መታን ክንነብር ግና እንታይ የድልየና? ጸጋ የድልየና። ስለዚ ብጸጋ ኢና ድሒና፣ ብጸጋ ኢና ኣምላኻዊ ዝኾነ ህይወት ንነብር። ከነገልግል ከለና ድማ ጸጋ እዩ ዘድልየና። መዘምራን ክዝምሩ ጸኒሖም ሓቂ ካብ ጸጋ ወጻኢ ዝኾነ ነገር የለን። ይሰብኽ ኣለኹ፣ ካብ ጸጋ ዝኾነ ወጻኢ የለን። ነዚ ኢኻ ሮሜ ምዕራፍ 12:6 ኣለና ሓቀይ። ከምቲ ብዙሕ ዝዓይነቱ ጸጋ ኣምላኽ ኢሉ ኣሎ ኣብ ቀዳማይ ጴጥሮስ ምዕራፍ 4 ኸዓ ከምቲ ብዙሕ ዝዓይነቱ ጸጋ ኣምላኽ ንሓድሕድኩም እንታይ ግበሩ ኢሉ? ኣገልግሉ። እታ ኣርባዐይቲ ጸጋ ንምንታይ ተድልየካ? ስለ ስም ክርስቶስ መከራ ክትጸግብ። ቀዳማይ ፊልጲ 1:29 ከኣላ ብስሙ ክትኣምኑ ጥራይ ኣይኮነን ጸጋ ዝተዋህበኩም ኢሉ። እንታይ ደኣ? ስለ ስሙ መከራ ክትጸግቡ። እዚ ኣይንፈትዎ ኢና፣ ብፍላይ ኣብዚ ዘለና ሕጂ ዘበን መከራ ኣሎ። ግን ሓቂ እዩ። We have to ኸዓ ስለ ስም ሓላል እዩ። መን ሓላል እዩ ስለ ስሙ። ነዚ ጴጥሮስ ሰብሲ ዓማጺ፣ ሰራቂ፣ ሓሳዊ ብምዃኑ እንታይ መከራ ስለ ስሙ ግን ኢለ ኣምላኽ መስገን። ጎይታ እውን ባዕለይ ኢሉ ተምሃራይ ካብ መምህሩ ባርያ ካብ ጎይቱ ከዓ እንታይ ይገብር ኢሎ። ንዓይ እንተ ተቐቢሎም ንኽበሉ ኮይኖም ንዓኹም ተሰጊጎምኹም ንዓይ ከዓ ክሰጉኑ እዮም ኢሉ ሓቀይ። ያ ስለዚ መከራ ክንጸገብ ዝግብኣና ስም ኣሎ። እሱ ከዓ ስም የሱስ ክርስቶስ ዝበሃል እሱ ሓላል እዩ፣ ዓስቢ ኣለዎ ኣምላኽ መስገን። እና ኣርእስተይ ጽቡቅ ርክብ ምክንያት ትሕዞ ጸጋ ኣምላኽ ንጽድቅን ኣምልኾን ክንነብር ይምህረና። ሽዑ ቀጺሉ እንታይ ኢሉ? ጸጋ እንተ ደኣ ከምዚ ዓይነት ኣርባዕተ ደረጃ ዓይነት ህይወት ንኽንነብር ዝሕግዘና እንተ ደኣ ኮይኑ፣ ሽዑ ጳውሎስ ኣብዚ እንታይ እዩ ዝብሎም ዘሎ? ኣብታ ጥቕሲ እንታይ ኢሉ ኣሎ? ጸጋ ኣምላኽ ተገሊጹ ንኹሉ ሰብ ምድሓን ኣምጺኡ ሰለስ እቲ ብሩኽ ተስፋና ናይቲ ዕዙዝ ኣምላኽና ኢሉ። ብሩኽ ተስፋና ኣምላኽ መስገን። እዚ እንታይ እዩ ዝብሎ? ኣብቲ ናይ እንግሊሽ ብለስድ ሆፕ ዝብል ኣምላኽ መስገን። ብሩኽ ተስፋ እንታይ ማለት እዩ? ንክርስቶስ ሓደ መዓልቲ ገጽ ንገጽ ክንሪኦ ኢና። ኣብዛ ምድሪ እዚኣ ክንነብር ከለና ዝገበርናዮ ግብሪ ኩሉ ዝዓየናዮ ዕዮ ስለ ስሙ ተጻውርናዮ ተጻውርነት ስለ ስሙ ዝገበርናዮ ኩሉ ንስሙ ዝእመና ኣብዚ ምድሪ ዝገበርናዮ ኩሉ ሓደ መዓልቲ ካብ ኣምላኽ ሪዋርድ ንቕበለሉ ግዜ ኣሎ። ኣምላኽ ይመስገን። ነዚ ጳውሎስ እንታይ ኢልዎ ሲ? ተስፋና ኢሉ፣ ኣብዚ ምድሪ እዚ ተዝኸውን ነይሩ ካብ ኩሉ ሰብ እንታይ ምኾንና? ንደንግጽ። ይገርመኒ እዩ። ክርስትያን ምዃን እኮ ብጣዕሚ ዓቢ እኮ እዩ። ከመይ ኢልና ኢና ንደንግጽ? ሓደ ሓደ ግዜ ሓስብ እየ፣ ከመይ ኢልና ንደንግጽ ምኾንና? ሕሰብዎ፣ ምሳና ዘሎ ሰላም ኣበይ ኣሎ? ገንዘብ ይገዝኦ ድዩ? We enjoy ሰላም፣ we enjoy it። ሓቀይ? ዓለም ኣለዋ እዚ? የብላን። ሬዮ፣ ሰብ ሕጂ ሬዮ ንህይወቱ፣ ጽባሕ ንግሆ ተሓመምኩ፣ ገለ ኢንሹራንስ ገብር እዩ። ጌጋ ኣይኮነን፣ ጽቡቕ እዩ። ንሕና ግና ሕሰብዎ። እዚ ሕጂ ኣብ ዝገረም ሰባት ኢንሹራንስ ኣትዮም ዘለዉ ናይ ምንታይ ኢንሹራንስ እዩ? ናይ ስጎም ኢንሹራንስ እዩ። ንሕና ናይ ምንታይ ኢንሹራንስ ኣለና? ረይ፣ ከምዚ ዓይነት ኢንሹራንስ ከለና ሲ፣ ጳውሎስ ብዛዕባ እዚ ክገልጾ ከሎ እንታይ ኢሉ ሲ? ዓይኒ ዘይረኣየቶ፣ እዝኒ ዘይሰምዐቶ፣ ልቢ ሰብ ዘይሓለኖ፣ ኣምላኽ ነቶም ዘፍቅርዎ፣ ኢማጂን ከመይ ይኸውን? ኢማጂን። ብለስድ ሆፕ ነዚ እዩ ሕጂ ሓቀይ። ስለዚ ነስቆርቁር ኣለና ኢሉ ኣምላኽ ምስጋና ጽሑፍ ድማ በቃ። ነስቆርቁር ኣለና ኢሉ። ፍጥረት ኩሉ ከዓ ምስጋና የስቆርቁር ኣሎ ኢሉ ኣምላኽ። ብዙሕ እዋን እታ ሮሜ ከጽንዓ ከለኹ፣ ቅድሚ ሕጂ ኹም እንታይ ትመስለኒ ነይራ? ፍጥረት ኩሉ ድማ ምሳና ኮይኑ ይስቆርቁር። ምግላጽ ጸጋ ኣምላኽ ሓቀይ። ፋርዘር ከጽንዓ ከለኹ፣ ነዚ ሕጂ ዘላ ከረንት ሲቹዌሽን ብዙሕ ሰብ ከምኡ እዩ ዝገልጻ። It's somehow ገለ ነገር ክህልዋ ይኽእል እዩ። ሕጂ ፍጥረት ኩሉ ነቲ ተፈጥሮ ዕላማ ኣይኮነን ዝፈጥር ዘሎ። ጤልሲ ብነብሪ ክትህደን ናይ እግዚኣብሔር ፍቓድ ኣይነበረን። ኣንጭዋ ብድሙ ክትህደን ነቲ ተፈጥሮ ዕላማ ኣይኮነን ትነብር ዘላ፣ ተስቆርቁር ኣላ። ምግላጽ ደቂ ኣምላኽ፣ ደቂ ኣምላኽ መዓስ እዮም ክግለጹ ኢልኩም? I believe ኣብቲ 1000 ዓመት። ኣብኡ ሽዑ እንታይ ኣሎ? ሓዘን የለ፣ መከራ የለ፣ ስቓይ የለ፣ ኩሉ። ፍጥረት ኩሉ ሽዑ እንታይ ክገብር? ኢንጆይ ክገብር እዩ ኣምላኽ ይመስገን። ስለዚ ርኢኹሞ፣ ዝበለጸ ተስፋ እዩ ዘለና። ናይቲ ዕዙዝ ተስፋ ኣምላኽና ምድሓን የሱስ ክርስቶስ ክብሪ እናተጸበና፣ ርኢኹም ክብሪ። ነዚ ጳውሎስ ክዛረብ ከሎ ኣብ ካልኣይ ቆሮንቶስ 4:16 እንታይ ኢሉ? እቲ ግዜያዊ ንሽዑ ዝሓልፍ ቀሊል ኢልዎ። ጸበባና ኢሉ፣ ሓቀይ ጸበባ ጥዑም ድዩ? ኣይኮነን። ማእለያ ዘይብሉ ኢሉ፣ ሓቀይ ክጥዕም እኮ ቃል ኣምላኽ ሲ። ማእለያ ዘይብሉ ብዙሕ እኮ እዩ። ማእለያ ዘይብሉ ጥራይ ኣይኮነን፣ ብሉጽ ካ ኢልዎ። ብዙሕ እዩ ግና እንታይ እዩ? ብሉጽ ኢኻ። ማእለያ ዘይብሉ ብሉጽ ረዚን ምሉእ ክብሪ የዳለወልና ኣሎ። I love it። ርኢኹሞ ሽዑ እንታይ ኢሉ? ስጋዊ ሰገና እኳ እንተመሃመነ ውሽጣዊ ሰብና ግና ኣብ ጽባሕ እንታይ ይኸውን ኢሉ? ይሕደስ። ሽዑ ንሕና ከኣ ሲ ነቲ ዘይረአ ደኣ እምበር ዝረአ እንታይ ንገብር ኢና? ኣይንኣምን ኢና ኢሉ ኣምላኽ ይመስገን። ስለዚ ጸጋ ኣምላኽ ተገሊጹ እዩ። ኣምላኽ ይመስገን። ጸጋ ኣምላኽ ግን እንታይ ይገብረና? ብተስፋ ናይቲ ዕዙዝ ኣምላኽና ናይ ጎይታ የሱስ ክርስቶስ ምግላጽ ክብርና ጸቢና ሲ ኣብዛ ዓለም እዚኣ እንታይ ዓይነት ህይወት፣ ኣብዛ ዓለም እዚኣ እንታይ ዓይነት ናብራ፣ ኣብዛ ዓለም እዚኣ እንታይ ዓይነት ቅዲ ህይወት ክህልወና ከም ዝግብኦ እዩ ዝዛረብ ዘሎ ኣምላኽ ይመስገን። ዕዙዝ ተስፋና ኢሉ ኣምላኽ። ብዙሕ ብዙሕ ነገር ኣሎ። ብዙሕ ብዙሕ ንሽለሞ ሽልማት ኣሎ ኣምላኽ ይመስገን። ካብ ኣምላኽ ዝተዳለወና ነገራት ኣሎ። ግን ምስ ግዜ መታን ክኸይድ ግን እዚ ዕዙዝ ተስፋና። እስኪ ካልኣይ ጴጥሮስ ነንብባ። ካልኣይ ጴጥሮስ ምዕራፍ 3። ካልኣይ ጴጥሮስ ምዕራፍ 3፣ 11ን 14። እንታይ ኢሉ? ደጊም እዚ ኩሉ ዝፈላለ ካብ ኮነ፣ ስሊኡ ሰማያትን ብሓዊ መኺኹ ዝፈላለዩ ፍጥረት ሰማያት ብረስኒ ዝመከሉ፣ ነቲ ምጽኣት መዓልቲ ኣምላኽ እናተጸቢኹሞ፣ እናቀላጥቀፉሞም ብቅዱስ ንብረትን ኢልኩም ብፍርሃት እግዚኣብሔርን ከመይ ዝበሉ ክትኮኑ እዩ ዝግብኣኩም። ሽዑ 13 እንታይ ኢሉ? ንሕና ግና ኢሉ ሽዑ ከም ተስፍኡ፣ ከመይ ናይ ከም ተስፍኡ ጽድቂ ዝነብረሉ ሓድሽ ሰማይን ሓድሽ ምድርን። በቃ፣ that's our blessed hope። ንሕና ግና ከመይ ከምቲ ተስፍኡ መጀመርያ ገሊጹ ከምዚ ከምዚ ክኸውን እዩ። ሽዑ እንታይ ዓይነት ህይወት ከም ዝነብሩ ኢኹም ዝግብኣኩም ምስ በለስ፣ ንሕና ግና ኢሉ ከምቲ ተስፍኡ ሓድሽ ሰማይን ሓድሽ ምድርን። That's our blessed hope። ኣምላኽ ይመስገን። ኣብኡ ሽዑ እንታይ የለን? ንብዓት የለን፣ ሓዘን የለን፣ ጓሂ የለን፣ ስቓይ የለን። ኣብኡ የለን፣ ስእነት የለን ኣብኡ። ኣምላኽ ይመስገን። ስለዚ ኣምላኽ ይመስገን ብብዙሕ ዝዓይነት ፍቐት ፈተና፣ ብዙሕ ዝዓይነት ስቓይ እኳ ኣብዚ እንተሓለፍና፣ ካብ ኣምላኽና ዝኾነ ተስፋ ግና ኣለና። ስቓይ ናይ ዘመን እዚ ኢሉ ኣምላኽ ይመስገን። እቲ ኣባና ክግለጽ ዘሎ ክብሪ ኣምላኽ ከም ዘይመዓራረ ኢሉ ጳውሎስ። እንታይ ገብር ኣለኹ? ሪኦሞ፣ ስቓይ ናይ ዘመን ሲ እቲ ኣባና ለካ ሓደ ሓደ ግዜ ሲ ስለ ስም ክርስቶስ ለካ እግዚኣብሔር ኣብ ህይወትካ ስቓይ ኣላው ዝገብረሉስ ጽባሕ ንግሆ ክሽልሞ ዝግባእካ ክብሪ ስለ ዘሎ እዩ። ከምቲ ብሓዊ ሓሊፉ ዝኹላዕ ኢሉ ገለ ጽሑፍ ድማ ኣምላኽ ይመስገን። ስለዚ ተስፋ ኣለና፣ ከምቶም ተስፋ ዘይብልና ኣይኮንናን። ተስፋና ኸዓ እንታይ? ሰማይ ኣምላኽ መስገን። ንሕና ውሉድ ኣምላኽ ኢና፣ እግዚኣብሔር መስገን። ብሓዊ ምስ ሓልፍ ኣምላኽ ምሳና ኣሎ። ብማያት ምስ ሓልፍ ኣምላኽ ምሳና ኣሎ። ነታ ተስፋና ግና ኣጽኒዕ ኢና እንታይ ንገብራ ኢለ ቃል ኣምላኽ? ንሓዛ ኢሉ ኣምላኽ መስገን። ነታ ተስፋና ግና ኣጽኒዕና ንሓዛ። ሽዑ ቀጺሉ ብታ ጥቕሲ እንታይ ኢሉ? ግፍዒ ክሒድና ይብላ ኣምላኽ መስገን። ግፍዒ ክሒድና። ግፍዒ ክሒድና። ግዜ የብለይን እምበር ብዛዕባ እዚ ክዛረብ ከሎ፣ ብፍላይ ኣብ ቀዳማይ፣ ሶሪ፣ ኣብ ካልኣይ ጢሞቴዎስ እንተ ደኣ ኸይድና፣ ካልኣይ ጢሞቴዎስ ንኺድ እሞ ምዕራፍ 3፣ ዳሕራይ ግዜ ተረኺብኩም ኣንብቦ። ኣብዚ ዘሎ ቃላት ብጣዕሚ ዘሰክሓካ። እዞም ሰባት እዚኦም ሕጂ ብዙሕ እዋን እንታይ ዝመስለና? ካብ ቤት ኣምላኽ ወፃኢ ዘለዉ እዮም። ኖ፣ ኣብ ቤት ኣምላኽ እዮም ዘለዉ እዚኦም። ረእይዎ። ግን ብጣዕሚ፣ ብጣዕሚ ዘሰንብደካ እቲ ቃል ክዛረብ ከሎ እንታይ ኢሉሲ? ኣብቶም ዳሕራት መዓልትታት ግና ክፉእ ዘመን ከም ዝመጽእ እዚ ፍለጥ። ሕጂ ዳሕሮት መዓልትታት፣ ሕጂ ናይ ዳሕራይ ዳሕራይ ኢና ዘለና። ሽዑ እንታይ ኢሉ? ሽዑ ሰባት ፈተውቲ ርእሶም፣ ነብስና ቸክ ንግበር ሓጂ፣ ርእስና ንፈቱ ዲና? ፈተውቲ ርእሶም ክኾኑ እዮም እሞ፣ ፈተውቲ ገንዘብ። ርኢኹም፣ ስር ኩሉ ሓጢኣት ከ እንታይ እዩ? ገንዘብ። ተጃሃርቲ፣ ዕቡያት፣ ተጻረፍቲ፣ ንወለዶም ዘይእዘዙ፣ ዘየማስዉ፣ ርኹሳት። ሽዑ እንታይ ኢሉ? ፍቕሪ ስድራ ቤቶም እኳ ዘይብሎም፣ ተቐየምቲ፣ ሓመይቲ፣ ቀለልቲ፣ ጨካናት፣ ሰናይ ዘይፈትዉ። ኢማጂን። ኣሕሊፎም ዝህቡ፣ ህዉኻት፣ ተፈኽነንቲ፣ ካብ ንኣምላኽ ምፍቃርሲ ኣዕዚዞም ተደላ ዝፈትዉ። ሽዑ እንታይ ኢሉ ሪኹሞ? ኣብ ቤት ኣምላኽ ኣለዉ ዘልኮነ እዚ ኣብ 5 እንታይ ኢሉ? እቶም መልክዕ ኣምላኽ ዘለዎም እዩ ዝሕጂ ሪኹም። መልክዕ ኣምልኾ ዘለዎም። መልክዕ ኣምልኾ እንታይ ማለት እዩ? ይዝምሩ፣ ሃሌሉያ ይብሉ፣ ገለ መለ ኩሉ። ነቲ ሓይሉ ግና ኢሉ ሽዑ ዝኽሕድዎ፣ ናብ ኣባይቲ ህሩግ እናበሉ ሓጢኣት ዝመልአን ብዙሕ ትምኒት ዝድፍኣ፣ ኩሉ ሳዕ ዝመሃራ፣ ናብ ፍልጠት ሓቂ ግና ከበጽሓ ከቶ ዘይተኻእለን ኣንስቲ ዝማርኹ ካብዚኣቶም እዮም እሞ፣ ካብዚኣቶም እንታይ ግበር ኢሉ? ርሓቕ ኢሉ። ኣብ ዘንበብኩ እንታይ ኢሉ? ልክዕ ኣብ ቀዳማይ ሰለስተ እውን ከዓ ዘሰሚ ሓሳብ ኣሎ። እና ቃል ኣምላኽ እንታይ ይብለና ዘሎ? ግፍዒ ክሒድና ኢሉ። ተስፋ ኣለና፣ ጸጋ ኢና ንሒድና፣ ተስፋ ኣለና። ሓደ መዓልቲ ንጎይታና ክንሪኦ ኢና። ተስፋና ኣብ ሰማያት እዩ። ካብ እግዚኣብሔር ንቕበሎ ሽልማት ዓስቢ ኣለና። ነገር ግን ይብሎ ዘሎ ሽዑ መጀመርያ እንታይ ኢሎም? ድሓር እንታይ ኢሎም? ግፍዒ ካባና ይውፃእ ኢሎም። ብኻልእ ቋንቋ እንታይ ማለት እዩ? ኣምላኻዊ ዝኾነ ህይወት፣ ኣምላኻዊ ዝኾነ ካራክተር፣ ኣምላኻዊ ዝኾነ ቅዲ ናብራ፣ ኣምላኻዊ ዝኾነ እግዚኣብሔር ዝሪኦ፣ እግዚኣብሔር ዝሰምሮ ሽትቶ ህይወትና ሲ ኣምላኽ ኣጭኒዎ ሲ በቃ ጥዑም ጨና ኣብ ዝፋኑ ዝዓርግ ህይወት ክህልወና እግዚኣብሔር ይደሊ። እዚ ቃል ኣምላኽ እንታይ ኢልና ሲ ካብ ማእኸለን ውፁን ተፈለዩን ሓቀይ ርኹስ ዘበለ ካልኣይ ቆሮንጦስ ኣይተንኪ ምዕራፍ 6 ኣወደታ ወልደይ ትኾኒ ኣነ ኸዓ ኣምላኽ። ሽዑ 7 ትሕቲ ክዛረብ ከሎ እንታይ ኢሉ ሲ እምበኣርሲ እዚ ተተዛዚ ካብ ዝህልወና ኢሉ፣ ካብቲ ንመንፈስን ስጋን ዘረክስ ርእስና ንሓሉ ኢሉ ኣምላኽ መስገን። ኣምላኽ መስገን። ኣምላኽ ዝሃበና ተስፋ ኣለና። ንሕና ብርሃን ዝዓለም ኢና። ንሕና እንታይ ኢና? ጨው ምድሪ ኢና። ጨው እንታይ ዝህብ? ምቕረት ይህብ። ጨው እንታይ ዝገብር? ከይብኽብኽ እዩ ዝዕቅብ። ሓቀይ? ስለዚ ንሕና ጨው ኢና። ከም ጨው ዝዓለም እዚኣ፣ ከም ብርሃን ዝዓለም እዚኣ ጨውና ክምቅርን ህይወትና ድማ ዝግባእ ብርሃን ክህብን ይግብኦ። ብመገዲ ዓለም ክንከይድ የብልናን። ነዚ ሮሜ ምዕራፍ 12 ይብለና ቃል ኣምላኽ፣ ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ እንታይ ማለት እዩ? ብመገዲ ዓለም፣ ብሓሳብ ዓለም፣ ብናብራ ዓለም፣ ብቅዲ ዓለም ኣይትኺዱ፣ ነውሪ ይብል ዘሎ ኣምላኽ። ክኸውን ኣይግብኦን እዩ። ኣምላኽ መስገን። ግፍዒ ክሒድና ምስ በለ ሽዑ ኣብታ ራብዒት እንታይ ኢሉ? ዓለምናዊ ትምኒት። ኣብቲ ናይ እንግሊሽ እንታይ ዝብሎ? እዚ ዓለማዊ ትምኒት እንታይ እዩ? ወርልድሊ ላስት እዩ ዝብሎ። እቲ ከም ዝሙት ማለት እዩ። ዓለማዊ ትምኒት ምሽ ኣሎ፣ ከም ሰክሹዋል ዲዛየር ማለት እዩ። ሰክሹዋል ላስት ማለት እዩ። ዓለማዊ ትምኒት ክሒድና ኢሉ። ዓለማዊ ትምኒት እንታይ ጌርና? ክሒድና። እስከ ቀዳማይ ዮሃንስ ምዕራፍ 1:15 ክንከይድና። ቀዳማይ ዮሃንስ፣ ሶሪ፣ ምዕራፍ 2። ቀዳማይ ዮሃንስ ምዕራፍ 2:15። ንዓለም ወይስ እቲ ኣብ ዓለም ዘሎ ኣይትፍተዉ። ሓደ እኳ ንዓለም እንተፈተዋ ፍቕሪ ኣቦ የብሉን። ኩሉ እቲ ኣብ ዓለም ዘሎ ፍትወት ስጋ፣ ፍትወት ኣዒንቲ፣ ንብረት ትዕቢት፣ እዚ ካብ ዓለም እዩ እምበር ካብ ኣቦስ። ሽዑ እንታይ ኢሉ? ዓለም ትሓልፍ እያ፣ ፍትወታ ኸዓ፣ እቲ ንፍቓድ ኣምላኽ ዝገብር ግና ዘለኣለም ይነብር። እዚአን ሕጂ ኣበይ ኣለዋ? ሰለስተ ፍትወት ኣዒንቲ፣ ንብረት ትዕቢት ዝበለን ኣበይ ኣለዋ እዚአን? ኣብ ዘፍጥረት ምዕራፍ 3 ሂዋን፣ ሰይጣን ንሂዋን ዘስሓተላ መገዲ። እና ዓለማዊ ትምኒት ክሒድና፣ ንዓለም ኣብ ዓለም ዘሎ እንታይ ይገብር ቃል ኣምላኽ? ኣይትፍተዉ። ሕጂ ብካልእ ቋንቋ እንታይ ማለት እዩ? ኣብ ዓለም ኣለና፣ ናይ ዓለም ግን ኣይኮናን። ኣብ ዓለም ኣለና ግን ናይ ዓለም ኣይኮናን። ነዚ ጎይታ የሱስ ስለ ሃዋርያት ክጽሊ ከሎ እንታይ ኢሉ? ካብ ዓለም ከነውፅኦም ኣይኮንኩን ጽሊ ዘለኹ፣ እንታይ ደኣ? ክትሕልዎም። ካበይ ክትሕልዎም? ካብቲ ክፉእ። ካበይ ክትሕልዎም? ካብቲ ናይ ዓለም ዘሎ ክፉእ ነገራት በሲብሳ ዘላቶ ዓለምሲ፣ ከም ናይ እግዚኣብሔር ውሉድ፣ ከም ናይ እግዚኣብሔር ሰባት በቲ መገዲ ኣምላኽ፣ ሓሳብ ኣምላኽ መታን ክኸዱሲ፣ ሳስተይን ዝገብረካ እንተልኩም ንጸጋ እግዚኣብሔር እዩ። ናይ እግዚኣብሔር ጸጋ ብክእለትካ ኣይኮነን ዝኸውን። ነገር ግን ኣብ ልብና ከነቋጽሮ ይግብኣና። ንኣምላኽ ኣብርሃም ያዕቆብ ይስሐቅ ንክንነብር ልብና ከም በዓል ዳንኤል ክጭክን ይግብኦ። ሰብ ኩሉ ግዜ ነቲ ዝሓስቦ እዩ ዝመስል። ብኣመሻ እንኳ መብል ነይሩ፣ ሰብ ኪነው ትምህርቱ ክነብር ኣይክእልን እዩ። That's right። ሰብ ናብሩ ንምንታይ እዩ? ትምህርቱን ናብሩን ኩሉ ሓደ እዩ ሰብ። ሓደ ሓደ ግዜ ምናልባሽ ዘይትገብሮ ነገር ክዛረብ ትኽእል ኢኻ። ግን እንተ ደኣ ብዛዕባ ጸጋ ቁኑዕ ዝኾነ ኣረኣእያ ተዘይሃሊካ፣ ቁኑዕ ዝኾነ ናብራ ክትነብር ኣይከኣልን እዩ። ገለገለ ሓደ ሓደ ግዜ ሰባት፣ እዚ እኮ ሓደ ግዜ ሓደ ሰብ ብዛዕባ እዚ፣ ብዛዕባ ጸጋሲ ንዛረብ ነርና፣ እንታይ ኢልኒ? እሞ መጽሓፍ ያዕቆብ ኣንቢብካዮ ዲኻ? መጽሓፍ ጴጥሮስ ርኢኻዮ ዲኻ? ስለ ስም ክርስቶስ እንታይ ትኽታዕ፣ እንታይ እዩ ጀሚርናዮ? በቃ ክርስቶስ መከራ እዩ ስለ ዝወደኦሲ መከራ ዝበሃል የለን። ሕጂ እዚ ምሻሎ ገለ ክፋል፣ ኩሉ ግዜ ሓቂ ትረምሮ ሓሶት ሓሶት እዩ ዝኸውን። ገለ ክፋል እዩ። ድሓር ከይድና፣ ከይድና፣ ከይድናስ እዋ። እሞ ያዕቆብ ዘሎ ኸ ደኣ ስለ ስሙ እሞ ያዕቆብ ዘሎ፣ ጴጥሮስ ዘሎ ሓሳብ ኣንቢብካዮ ዲኻ? ኖ፣ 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 ንስኻ ከተንብቦ የብልካን። ዋ። ብሉይ ኪዳን ተኸይድኻ? ኖ፣ ኖ፣ እሱ እኮ ብሉይ ኪዳን እዩ። እሞ እቲ ሓድሽ ኪዳን ከ ደኣ ንምንታይ ደኣ ትነጽጎ ኣለኻ? ክጥዕመካን ብኢድካ? ኩዒካ ከመካ? ከምኡ ዝበሃል። ፉል ዶዝ ክትወስድ ኣለካ። ፉል ዶዝ። ኣምላኽ መስገን። መጽሓፍ ቅዱስ ብጽድቅን ቅድስናን ክንነብር ይምህረና እዩ። ብኸመይ ኢና ንነብር? ሬጅመንታይት ስለ ዘለና ዘይኮነ ግን ናይ እግዚኣብሔር ጸጋ ይኽእለና ኣምላኽ መስገን። ኣብኡ ንውከል፣ ትምክሕትና እሱ እዩ። ግን እቲ ክብሎ ደሊኹ ነገር እንታይ እዩ? ጸጋ እንታይ እዩ ዝገብር? ጸጋ እንታይ እዩ? ከመይ እዩ? እንታይ እዩ ስርሑ? እንተ ተዘይተረዲእና ግን ጸጋ ኢና ድሒንና ኢልና ብድላይና ክንከይድ ግን መጽሓፍ ቅዱሳዊ ትምህርቲ ኣይኮነን። ጸጋ ተቐቢልና ኢና፣ ሓቂ እዩ። ጸጋ ኢና ድሒንና፣ ንምድሓንና ንወስኽናሉ ነገር የለን። ከነገልግል ከለና ብጸጋ ኢና ነገልግል፣ ክንነብር ከለና ብጸጋ ኢና ንነብር። ግን ኩሉ ግዜ ናይ ኣምላኽ ፓርቲ ኣሎ፣ ናይ ሰብ ፓርቲ ኣሎ። እንተ ደኣ ሓደ ሰብ ንሓጢኣት ተዘይጸሊእዎ፣ ካብኡ ክወጽእ እንተ ደኣ ተዘይፈንፊንዎ ሲ፣ ዝኾነ ይኹን ጸጋ መጺኡ ከውጽኦ ይክእልን እዩ። ጸጋ ዝዓዪ እኮ ናትካ ፍቓድ ተመርኪሱ እዩ እምበር፣ ንስኻ እንተ ደኣ ካብቲ ሓደ ነገር ኣቲኻ ተለኻ፣ "ጎይታ፣ ኣይከኣልኩን፣ ካብዚ ክወጽእ ደልየ ኣለኹ" እንተ ደኣ ኢልካዮ፣ ጸጋ ኣምላኽ የኽእለካ፣ ኣምላኽ መስገን። ስለዚ ኣብ ዓለም ኣለና፣ ናይ ዓለም ግን ኣይኮንናን። ስለዚ ዓለማዊ ትምኒት እንታይ ጌርና ኢሉ? ክሒድና ኢሉ። ዓለማዊ ትምኒት እንታይ ጌርና? ክሒድና። ዓለማዊ ትምኒት ክሒድና። ኣምላኽ መስገን። ሰለስተ ነገር ተዛሪበ። መጀመርያ ብዛዕባ ጸጋ ተዛሪበ፣ ዳሕራይ ብዛዕባ ዕዙዝ ተስፋና ተዛሪበ፣ ዳሕራይ ግፍዒ ክሒድና ኢለ፣ ራብዓይ እንታይ ኢለ? ዓለማዊ ትምኒት ክሒድና። ድሓር ኣብታ ጥቕሲ እሞ ንመለስ። ሰለስተ ነጥብታት ኣለዋ። ቲቶስ 2:11፣ ጸጋ ኣምላኽ ተገሊጹ እሞ ንኹሉ ሰብ ምድሓን ኣምጺኡ ምስ በለ ሽዑ እንታይ ኢሉ? እቲ ብሩኽ ተስፋ ናይቲ ዕዙዝ ኣምላኽና መድሓኒና የሱስ ክርስቶስ ምግላጽ ክብሪ እናተጸበና ግፍዕን ዓለማዊ ትምኒትን ክሒድና ኣብዛ ዓለም እዚኣ ኢሉ ሽዑ ጥንቃቐ ጽድቅን ብኣምልኾን ክንነብር ይምህረና። ሕጂ ረኽሞ ኣየናይ ይምህረና ዘለኩም ኢልኩም እቲ ጸጋ እዩ። ሕጂ ጸጋ፣ ዕዙዝ ተስፋና፣ ግፍዕን ዓለማታዊን ክሒድና ምስ በለ ሽዑ ሰለስተ ነገር ከሪሱ። ብኸመይ ኢና ክንነብር ዝግብኣና? ብኸመይ? ከም ዝበልኩም ቲቶስ እንተ ደኣ ጽቡቕ ኢልኩም ኣጽኒዕኩማ፣ ናይ ቲቶስ መልእኽቲ እዩ። ብሓፈሻ እንተ ደኣ ጽቡቕ ኣጽኒዕኩማ፣ ንሰናይ ግብሪ ዝኾኑ መታን ክኾኑ። ኣብ 2:14 ብፍላይ ክዛረብ ከሎ እንታይ ኢሉሲ? እቶም ናትና ድማ ብዘይ ፍረ መታን ከይኮኑሲ፣ ንሰናይ ግብሪ ዝኾኑ መታን ክኾኑስ ኣጸቢቖም ይመሃሩ ኢሉ። ልክዕ ኣብታ ኣብቲ 2:17 ርኢኹም እንታይ ኢሉሲ? የሱስ ክርስቶስ ካብ ዓመጻ ዘበለ ምእንቲ ሓደ ከውጻና ምስ በለ፣ ንርእሱ እውን ሰናይ ግብሪ ዝቐንእ ገንዘቡ ዝኾነ ህዝቢ ምእንቲ ክሃንጽ ኢሉ ነፍሱ በጃና ኣሕለፈ። ንሰናይ ግብሪ ዝቐንእ። ስለዚ ሽዑ ናይዚ ኩሉ ምስ ተዛረበሲ፣ እዘን ሰለስተ ነጥቢ ጠቂሱ። ተቐዳማይ እንታይ ኢልዋ? ብጥንቃቐ። ብጥንቃቐ። ሕጂ ብጥንቃቐ እንታይ ማለት እዩ? እናስተብሃልና፣ እናስተውዓልና። ነዚ ዳዊት ሓደ ግዜ እንታይ ኢሎስ? "ወእግዚኣብሔር" ኢሉ፣ ኣቤት፣ እቲ ስኻ ጽሎ ጽሊ ኢልዎ። ንሓጢኣት እኮ እዩ፣ ፍጹም ጽሊ። ከምኡ ክትብል ክትክእል ኣለካ። ሓጢኣት ክትናገፍ ተደኣ ኾንካ ክትጸልኦ ኣለካ። በዓል ዳንኤል እንታይ እዮም ገይሮም? ዳንኤል ኮነ ሓንቲ ኣብ ዓዲ ጓና ኸይዱ ናይ ንጉስ መግቢ ክበልዕሲ ኣብ ቅድሚ ኣምላኽ ኢሉ በቃ ጨኪኑ። እግዚኣብሔር ከዓ መገስ ሂቦ። ዮሴፍ ሪኢኹሞ ኢኹም። እዚ ኩሉ ፈተና ክመጽእ ከሎስ እቲ ንጉስ እኮ የርእየኒ ዘሎ። ዝሪእዎ ሰብኡት እውን ኣይነበሩን። ግን በዓል ዮሴፍ ኣብ ቅድሚ ኣምላኽ ዝመላለሱ ሰባት እዮም ነይሮም። ዮሴፍ እንታይ ኢሉ ሽዑ? እዚ ነገር እዚ ቅድሚ ኣምላኽ ኣይገብሮን እየ። ጥንቃቐ ሪኢኹሞ? ስለዚ ኩሉ ግዜ ክንነብር ከለና ኣብዚ ሕጂ ንሕና ናይ ገዛ ርእስና ኣይኮንናን። ዋና ኣለና። ዋናና ኣምላኽ እዩ፣ ኣምላኽ መስገን። ካብ ዘይጠፍእ ዘርኢ ደም የሱስ ተዓዲግና ኢና ንሕና። እዚ ማሕተም ኣለና፣ ማሕተም መንፈስ ቅዱስ ኣለና። ነዚ መጽሓፍ ቅዱስ ዛርብ ከሎ እንታይ ኢሉ? ነቲ ንመዓልቲ ምድሓን ተሓተምኩሉ መንፈስ ቅዱስ ኣይግበረ ኢሉ። መንፈስ ቅዱስ ብኸመይ ይጉህ መሲልኩም? ሓጢኣት ክንገብር ከለና ብጣዕሚ ይጉይ። ይጉይ። እዚ ብጥንቃቐ ድማ ይግባኣና። ጴጥሮስ ንኺድ። ካልኣይ ጴጥሮስ ምዕራፍ 3። ኣብታ ክንንበብ ጸንሓና። 3:14 ይብለና። ስለዚ ኸኣ ኣቱም ፍቑራተይ፣ እዚ እናተጸበኹምሲ ብዘይ ነውርን ብዘይ መንቀብን ብሰላም ኣብ ቅድሚኡ ክትርከቡ ተጋደሉ። ጸጋና ድሒና እንታይ ምድጋል ደኣ ኣድልዩ? ያ፣ ኣምላኻዊ ዝኾነ ህይወት ንኽትነብርሲ ተጋደሉ። ነዚ ዕብራውያን እንታይ ኢሉስ? ንሓጢኣት ኢሉ ሓቀይ ክሳዕ ደም ምፍሳስ። ክሳዕ ደም ምፍሳስ ቃል ወይ ንሓጢኣት እኮ እዩ። ሓደ ሓደ ግዜ ካብ ሓጢኣት ዘይንላቐቕ እንታይ መሲልኩም? ኣይጸላእናዮን ንሓጢኣት፣ ኣይተቓለስናዮን። ሳምታይምስ እንጆይ ንገብሮ ሓጢኣት ክንገብር። ከመይ ጌርካ ትወጽእ ደኣ? ንክትሓመ እንጆይ ትገብሮ፣ ከመይ ጌርካ ትወጽእ ካብኡ? ክፉእ ክትገብር፣ ንሓውካ ሕማቕ ክትገብር እንጆይ ትገብሮ? ኖ፣ ጌጋ እዩ፣ ነውሪ እዩ። ቃል ኣምላኽ ግን ተጋደሉ። ገድሊ ንፈልጦ ኢና ሓቀይ? ፋይት ግበር፣ ምስ ምንታይ? ምስ ሓጢኣት። ፋይት ክትገብር ከለኻ ግን ኣብ ገዛ ርእስኻ ተመሊስካ ኣይኮንካን፣ ዘኽእለካ ጸጋ ኣሎ። ስለዚ መጀመርያ ፋይት ክትገብር ከለኻ እንታይ ክጭክን ግባእካ። ትጭክን ጭካኔ እንታይ ይብልካ? ሓንቲ ህይወት እያ ዘላትኒ፣ እዛ ዘላትኒ ህይወት ድማ ንኣምላኽ ኣብርሃም፣ ያዕቆብ፣ ይስሐቅ ነይረ ክሓልፍ ጨኪነ ኣለኹ። ሽዑ ዘኽእል ናይ እግዚኣብሔር ጸጋ ኣብ ልዕሌኻ ይመጽእ። ሽዑ ዝኾነ ኣብ ህይወትካ ትርኢ ከለኻ ሓጢኣት፣ ዓመፅ ወይ ዝኾነ ናይ እግዚኣብሔር ዘይኮነ መገዲ ትርኢ ከለኻ፣ ኖ ክትብል ከለኻ ዝመፀካ ስደት ክህሉ ይኽእል እዩ። ኦኬ። ጌጋ ክትብል ከለኻ ዝመፀካ ስደት ክህሉ ይኽእል እዩ። ኦኬ። ግን ክትጋደሎ ኣለካ። ክትጋደሎ ኣለካ። ኣብ ቀዳማይ ተሰሎንቄ 5 እውን ከምኡ ሓቀይ፣ በታ መዓልቲ ምጽኣት ጎይታ የሱስ ክርስቶስ ዘይመቀምካም ክትርከቡ ሲ ብዘሎ መንፈስኩምን ነፍስኹምን ስጋኹምን ዘይምቀም ክርከብ እንታይ ገብር ኢሉ? ይተሓሎ። እታ ካልኣይቲ ነጥቢ ጠቂስዋ ዘሎ ምስኻ እንታይ? ብጽድቂ ኢልና ኣምላኽ መስገን። እዚ ኣብ ቀዳማይ ጴጥሮስ 1:16 ኣለና፣ ግዜ የብለይን ሕጂ ካይንብቦ። ዕብራውያን 12:14 ክድግሞ ኣንብቦ። ካልኣይ ቆሮንቶስ 7:1 ከዓ ክድግሞ ኣንብቦ ኢኹም። ጽድቂ ብዙሕ እዋን ሕቶ ዝኾነና እሞ ብግብርና ዶ ጸዲቕና ኢና? ኣይጸደቕናን፣ ብጸጋ ኢና ጸዲቕና። ጸጋ ኣምላኽ ክርስቶስ ምስ ተቐበልናዮ ኣብ ውሽጥና ናይ እግዚኣብሔር ጽድቂ ተቐቢልና ኢና። ኦኬ። ሕጂ ብቋንቋ እንታይ ማለት እዩ? ክርስቶስ ምስ ተቐበልና ህይወትና ኣብ ሰማያት ኣብ ክርስቶስ፣ ምስ ክርስቶስ ኮይና ኣላ። ተሰዊራ ኣላ፣ ኮፍ ኢልና ኣላ ሓቀይ? መጀመርያ እንታይ ኢና ገይርና ሕጂ? ኮፍ ኢልና ኢና ዘለና። መዓስ? ክርስቶስ ምስ ተቐበልናዮ። ክርስቶስ ምስ ተቐበልናዮ ኮፍ ኢልና ማለት ከለና ግን ኣብዚ ምድሪ ክንነብር ከለና፣ ክንንቀሳቐስ ከለና ግን ክንውስኖ ወይ ድማ ኣብ ኤፌሶን ድዩ ኣብ ሮሜ ኢሉ ሓቀይ ፍጡራቱ ኢና እሞ ኢሉ። ኤፌሶን 2:10 ፍጡራቱ ኢና ኢሉ ሓቀይ። ኣምላኽ ፍጡራት ስለ ዝኾንና ሲ ኣምላኽ ዘዳለዎ ነገር ኣሎ። ክንመላለሶ ዝግባኣና ምምላስ። መጀመርያ እንታይ ኢልና ኣለና? ኮፍ ኢልና ኣለና። ሽዑ ኣብዚ ምድሪ ግን ክንመላለሶ ዝግባኣና ምምላስ ኣሎ። እዚ ክንመላለሶ ዝግባኣና ምምላስ ግን ኣምላኽ ዝሃበና ናይ ሰማይ ዝኾነ ኮንስቲቱሽን ኣሎ፣ ከም ቃል ኣምላኽ ማለት እዩ። ሕጂ ጽድቂ ኣምላኽ ተቐቢልና ኢና፣ ተቐዲስና ኢና። ግን ከም ሰብ ኣብዚ ምድሪ ክንነብር ከለና ግና ንሕና ኸዓ ክንፍለዮ ዝግባኣና ምፍላይ ኣሎ። ናይ እግዚኣብሔር መንግስቲ ኣላ፣ ናይ ሰይጣን መንግስቲ ኣላ። ክልቲኤን ተቐራረንቲ እየን። ኣምላኽ ብናቱ መገዲ ክንከይድ የልና፣ ሰይጣን ድማ ነዛ ዓለም እዚኣ ክንመስል ይደሊ። ብዙሕ ሓሳባት የምጽእ፣ ግን ብጽድቅን ኣምልኾን ቅድስና ንኽንነብር ግና ናትና ጭካነ ግን ብጣዕሚ ወሳኒ እዩ። ዛትስ ዋይ ዓንታዊ ትምህርትታትና ብጣዕሚ ወሳኒ እዩ ዝበልኩ ነዚ። ጴጥሮስ ናይ ብሉይ ኪዳን፣ እዚ ደኣ ናይ ብሉይ ኪዳን ካይትብለካ፣ ጴጥሮስ ምዕራፍ 1 16 እንታይ ኢልና? ኣነ ቅዱስ እየ፣ ንስኻትኩም ቅዱሳን ዝብል ጽሑፍ ስለ ዘሎ፣ ናይ ኮት ገይርዋ ኣብ ዘለውያን ምዕራፍ፣ ዘጸኣት ምዕራፍ 5 ዘላ። ከምቲ ንሱ ቅዱስ ዝኾነ፣ ንስኻትኩም ድማ ቅዱሳን ኩኑ። ህዝቢ ጽድቂ ክንነብር ኣለና፣ ክንፍለ ኣለና። ካብ ከባቢና ብምንታይ ኢና ንፍለ? ብኹሉ ካብ ኣተሓሳስባኻ ጀሚርካ። ግብርኻ ኩሉ ግዜ ካብ ምንታይ ዝምንጩ መሲልኩም? ካብ ኣተሓሳስባ። ኣተሓሳስባኻ፣ ኣካይዳኻ፣ ኩሉ ኣዘራርባኻ። ሓደ ሓደ ግዜ ንጻረፍ፣ ኣብ ልዕሊ ገልገልቲ ንጻረፍ፣ ኣብ ልዕሊ ሰባት ንጻረፍ፣ ኣብ ልዕሊ ቅዱሳን ንጻረፍ። ከምኡ ክኸውን ኣይግብኦን እዩ። ብጥንቃቐ፣ ብጽድቂ። እታ ናይ መወዳእታ ነጥቢ ዝጠቒስዋ ዘሎ ጳውሎስ እንታይ ኢልዋ? ብኣምልኾ ብለና ኣምላኽ መስገን። ኣምልኾ ትለማመዶ እዩ። ኣምልኾ ማለት ከም ብዙሕ እዋን እንታይ እዩ ዝመስለና? ቸርች መጺኻ ኣእዳውካ ምልዓል፣ ምዝማር ገለ፣ which is good፣ ጽቡቕ እዩ። ንሱ ግን just part of ኣምልኾ እዩ፣ ገለ ፓርሻል ናይ ኣምልኾ እዩ እምበር ኣምልኾ ላይፍ ስታይል እዩ። ጳውሎስ እንታይ ኢልዎ ንጢሞቴዎስ? ካብ ዕላል ኣንስቲ እንታይ ግበር ኢሉ? ርሓቕ ኢልዎ። ናይ ኣንስቲ ዕላል ከመይ እዩ? ካብ ዕላል ኣንስቲ እንታይ ግበር? ርሓቕ። ንርእስኻ ግና ኣምልኾ፣ ቀዳማይ ጢሞቴዎስ 4:7፣ ንርእስኻ ግና ኣምልኾ። ሽዑ ትሕት ኢሉ እንታይ ኢሉሲ? ስጋዊ ልምድ ኢሉ። ስፖርት ክሰርሕ ከለኻ ኣብዚ ምድሪ ዝጠቕመካ እዩ። መንፈሳዊ ልምድ ግና ኣብዛ ምድሪ እዚኣን ኣብ ሰማያት እንታይ ኣሎ? ዓስቢ ኣለዎ ኣምላኽ መስገን። ኣምልኾ። ነዚ ቀዳማይ ጢሞቴዎስ እቲ ምስጢር ኣምልኾ እንታይ ኢልዎ? ዓብዪ ኢልዎ፣ 3:16። ዓብዪ እዩ። እቲ ምስጢር ኣምልኾ እንታይ እዩ? ዓብዪ እዩ። ሕጂ እቲ ኣምልኾ ክንብል ከለናስ እንታይ ማለት እዩ? ኣምላኻዊ ዝኾነ ህይወት፣ ኣምላኻዊ ዝኾነ ካራክተር፣ ኣምላኻዊ ዝኾነ ፍረ፣ ኣምላኻዊ ዝኾነ ገጽ ባህሪ፣ ኣምላኻዊ ዝኾነ ህይወት ክህልወካ ኣሎ። ፍረ መንፈስ ቅዱስ ምሽ ኣብ ገላትያ ተጠቒሱ ኣሎ። ፍረ ስጋን ፍረ መንፈስ ቅዱስን። እቲ ኣምልኾ ሲ ሕጂ፣ እቲ ፍረ መንፈስ ቅዱስ ኣባኻ ክግለጽ ከሎ፣ ብፍታውካ ንኣምላኽ ምስ ኣባእኻዮ ናይ እግዚኣብሔር መንፈስ ኣብ ልዕሌኻ ክገዝእ ምስ ጀመረ፣ ዓቕሊ፣ ትዕግስቲ፣ ለውሃት፣ ትሕትና፣ እቲ ፍረ መንፈስ ቅዱስ ንብሎ ኣባኻ ክረአ ይጅምር ማለት እዩ። ሽዑ እንታይ ትገብር ኣለኻ? እቲ ኣምልኾ ነብስኻ ተልምዳ ኣለኻ። ኣምላኽ መስገን። ስለዚ ኣምልኾ ንነብስና ከንላምዳ ኣለና። ፕራክቲስ ዝግበር ነገር እዩ። ፕራክቲስ ዝግበር ነገር እዩ። ክትጋገ ትኽእል ኢኻ፣ ጌጋ ክትገብር ትኽእል ኢኻ፣ ክትጸልኦ ኣለካ። ፕራክቲስ ዝግበር ነገር እዩ። ለሰይ ንኣብነት ጸሎት ፕራክቲስ የድልዮ እዩ። ቃል ኣምላኽ ምንባብ ዲስፕሊን የድልዮ እዩ። ፕራክቲስ የድልዮ እዩ። ንኣሕዋትካ ንኽተፍቅር ፕራክቲስ የድልዮ እዩ። ክፉእ እናገበረኻ ክትምርቕ ፕራክቲስ የድልዮ እዩ። ከምዚ ብሓንቲ ነገር ብሓደ መዓልቲ ዝመጽእ ነገር ኣይኮነን። You have to train። እቲ መንፈስካ ክትገብሮ ኣለካ፣ ምስ ነብስኻ ትሬን ክትገብራ ኣለካ። ነዚ ኣምልኾ እንታይ ግበራ ኢሉ? ኣላምዳ ዝብለና። እስኪ ቀዳማይ ጢሞቴዎስ 3:16 ናይ መወዳእታ ጥቕሲ ክንብባ። ቀዳማይ ጢሞቴዎስ 3:16። እንታይ ኢሉ? ብሓቂ እቲ ምስጢር ኣምልኾ ዓብዪ ኢሉ። ንሱ ኢሉ ብስጋ ተገልጸ፣ ብመንፈስ ጸደቐ፣ ንመላእኽቲ ተረኣየ፣ ኣብ ኣህዛብ ተሰብከ፣ ኣብ ዓለም ተኣምነ፣ ናብ ክብሪ። እቲ ምስጢር ኣብ ዝዓንዘርዘር ብዛዕባ ክርስቶስ ምስጢር ኣምልኾናስ ዓብዪ እዩ። ግን ንርእስኻ ኣምልኾ ኣልምዳ ክብል ከሎ ወይ ድማ ብኣምልኾ ክንነብር ይምህረና ክብል ከሎሲ ከም ክርስትያናት ክንነብሮ ዝግብኣና ቅዲ ህይወት ኣሎ። ክንክተሎ ዝግብኣና ነገር ኣሎ። ክንኮኖ ዝግብኣና ነገር ኣሎ። ምኽንያቱ ጸጋ ኣምላኽ ስለ ዝተቐበልና። ምኽንያቱ ውሉድ ኣምላኽ ስለ ዝኾንና። ምኽንያቱ ናይ እግዚኣብሔር ሰባት ስለ ዝኾንና። ምኽንያቱ we are different, we are unique። ሃማን እኮ ሓደ ሓደ ግዜ እኮ ዓለም ተንብበካ እኮ። ሃማን እንታይ ኢሉ ሓደ ግዜ ሲ ብዛዕባ ደቂ እስራኤል ክዛረብ ከሎስ ነቲ ንጉስ ከይዱ ንጉስ እዞም ዓሌት እዚኦም ኢሎም ፍሉያት ህዝቢ እዮም ኢሎም። ፍሉያት ኢና። ሕጂ ሓደ ሓደ ግዜ ጌጋ እዩ እንተ ኢልካ ሲ በቃ እንታይ ኢኹም ንስኹም ፍሉያት ኮን ትኾኑ? የስ፣ ዊ ኣር ፍሉያት። ኮንስቲቱሽን ኣለና፣ ንሕና ናይ ሰማይ ኮንስቲቱሽን ኣለና። ለዝቢያን ኣይፍቀድን እዩ እንተ ኢልካ ሲ ፍሉያት፣ እወ ፍሉያት ኢና። እወ ፍሉያት ኢና። ያ ራይት። ስለዚ ናብ ቲቶስ ንመለስ እሞ ኣንቢብና ክንውድእ። ጸጋ ኣምላኽ ተገሊጹ እሞ ንኹሉ ሰብ ምድሓን ኣምጺኡ። እቲ ብሩኽ ተስፋ ናይቲ ዕዙዝ ኣምላኽና መድሓኒና የሱስ ክርስቶስ ምግላጽ ክብርና ጸቤና፣ ግፍዕን ዓለማዊ ትምኒትን ክሒድና ኣብዛ ዓለም እዚኣ ኢሉ ጥንቃቐ፣ ጽድቂ፣ ኣምልኾ ክንነብር ይምህረና። ሪኢኹሞ? ኣይና ይምህረና ኣሎ? ጸጋ። ብምንታይ ክንነብር? ግፍዕን ዓለማዊ ትምኒትን ክሒድናሲ ብጥንቃቐ፣ ብጽድቂ፣ ብኣምልኾ ክንነብር ይምህረና። መን? ጸጋ። ሌናና ማሃላሃና ሃላቦሲ ሪናና ማሃላሃና ሃላሃና ሞሲ ሌኬላ ሩሃና ጋሃና ኤላሃና ጋሃላቦሲ ሌናና ማሃራሃና ጋሃና ኤላ ሃላቦሲ ሬናና ማካላሃና ማሲ ሊቤናና ማሲ ከይላ ሃላቦሲ። ጸጋ ይኹን ብሽም የሱስ፣ ጸጋ ይኹን ብሽም የሱስ፣ ጸጋ ይኹን ብሽም የሱስ፣ ጸጋ ይኹን ብሽም የሱስ፣ ጸጋ ይኹን። ሊኬላ ቦባ ሊሌናና ሞሴ ኤኪላ ሩሃ ማሃላቦሴ ሌናና ማካላ ሃላቦስ ኤናና ማሴ። ኣሜን። ጎይታ ብሽም የሱስ ይጽሊ። ብደቅኻ ጸጋ ይብዛሕ። በየሱስ ክርስቶስ ጸጋ ይብዛሕ። ካብ ሓጢኣት ዘውፅእ ናትካ ጸጋ ይብዛሕ። ብሄግኒ እሞ ኣናግፍኒ ናብ ርሒብ ቦታ ኣውፅኤን ጽሒፍ። ሎማዓን ጸጋ ይብዛሕ። ሓይሊ ሓጢኣት ይሰበር። ካብ ሰይጣን ተላኣኹ ዝመጽእ ሓይሊ ሓጢኣት ምልማታት ወልፍታት ሎማዓንቲ ይሰበር። በጌታ በየሱስ ሎማዓንቲ ኣነ ሰብረ ኣለኹ። Let them go. Let them free. In the name of Jesus. ሊበሬሽን ርኢኻ ኣባ። ጸጋ ይኸውን። ይውፁ ሓርነት ይኹን ኣባይ። ሓይሊ ሓጢኣት ይሰብረ ኣለኹ። በየሱስ ስም ሓይሊ ሓጢኣት ይሰብረ ኣለኹ። ሊናና ማሴ ከይልሃልሃና ሞሴ ይልሄላለሎብስ ራማ ካልሃርሃማ ላለሎብስ ኔናና ማሴ። ኣሜን። ኣምላኽ መስገን። ሓንቲ ርእሲ ክጽልየ። ምናልባሽ ዝኾነ ዓይነት ሕማም ዘለኩም ትሓመኩም፣ ርእስኹም ዲኹም ትሓመኩም፣ whatever it is፣ ኣብ ዘለኹም ኮንኩም ኣብ ዝሕመኩም ኣካላት ግበሩ እሞ ክንገንሖ ኢና ሕማም። ሎሚ እውን ኣምላኽ ይፍውስ እዩ። Whatever it is፣ ሎሚ እውን ኣምላኽ ይፍውስ እዩ። ኣምላኽ መስገን። ፈዋሲ እዩ ሎሚ እውን ኣምላኽና። ጎይታ ፈዋሲ እዩ ሎሚ እውን። ፈዋሲ እዩ። ኢድኩም ኣብ ሕሙማት ትገብሩ ፈውሲ ኸዓ ይኾንጽሕ። ሎሚ መዓንቲ ብስልጣን ወዲ ኣምላኽ ይጽሊ ኣለኹ። ኣብ ደቅኻ ፈውሲ ይኾን። ሓይሊ ሕማም ይለዓል። ብእግዚኣብሔር ስም ፈውሲ ይኾን። ሕጂ ድምፀይ ይሰምዑ፣ ኣብ ትሕተይ ዘለዉ ሕጂ ድምፀይ ይሰምዑ። ፈውሲ ይኹነሎም። ድሕሪ ሰዓት ዝከታተሉ፣ ኦፍላይን ዝከታተሉ እውን በየሱስ ስም ፈውሲ ይኹነሎም። ሕማም ይለዓል። ኣብ ሕማም ደቂሶም ዘለዉ፣ ኣብ ሕክምና ደቂሶም ዘለዉ፣ ብሕማም ደቂሶም ዘለዉ፣ ሕማም ርእሲ፣ ኩሊት በየሱስ ስም ይለዓል። ፈውሲ ይኾን። ሬና ሃላሃና ሞሴ ሌና ሃላሃና ሃላሃላ ሞሴ ማማ ካላ ሮሄል ሃላሃና ሞሴ ዲናና ማሴ በየሱስ ስም የልዕል ኣለኹ ሕማም። ተለዓል ብሽም የሱስ ሕማም። ሽም ተባህቦ፣ ብሓኻይም ሽም ተባህቦ። ከዝ በየሱስ ስም ሕማም፣ ከዝ በየሱስ ስም ሕማም። I command you right now. ብሪካ ሃላባሲ። Go now in the name of Jesus. Be healed now. ተፈወስ። ፈውሲ ይኹነልካ። ፈውሲ ይኹነልኩም። ፈውስኹም ተቐበሉ ሕጂ ብሽም የሱስ። ፈውስኹም ተቐበሉ ብሽም የሱስ ሕጂ። በየሱስ ስም ሕማም ኢድ እገንሐ ኣለኹ። ሕማም ይገንሐ ኣለኹ ሎማዓንቲ። በየሱስ ስም ሕማም ከብዲ ይገንሐ ኣለኹ። ሕማም ድኻም ልቢ ይገንሐ ኣለኹ። በየሱስ ስም ተለዓል። ተለዓል በየሱስ ስም ሕማም። ሊፓ ገብር ሃላብሮ ማማሴ ሊናና መሃላሃ ነግሃና ሸይለ ኢላለሎስ። ኣሜን። ብጎይታ በየሱስ ስም ፈውሲ ይኾን። ጎይታ ንኣምነካ ኣለና ፈውሲ ስለ ዝኾነ። ጎይታ ብሽም የሱስ ይጽሊ። ኣብ ደቅኻ ድማ መለኮታዊ ሓለዋ ይኹን። ካብ ብቐትሪ ዝውርወር ፍላጻ፣ ካብ ብለይቲ ዘባድም ሕማም፣ ክፉእ ዘበለ ኩሉ ከይረኸቦም መለኮታዊ ሓለዋ ይኹን። ኢድ እግዚኣብሔር ኣምላኽና ድማ ምሳና ነበረት እሞ ካብ ጸላእትና ሓለውና ጽሒፍ እሞ ደቅኻ ካብ ሕማም ይተሓለዉ፣ ካብ ምኽሪ እኩያት ሰባት ይተሓለዉ። መለኮታዊ ሓለዋ ኣብ ደቅኻ ይኹን። ዓመፅ ዘበለ ንኣስረሉና፣ ናይ ስርቂ መንፈስ፣ ሰራቂ መንፈስ ንኣስረሉና፣ ክፉእ ዘበለ ነውቕዐልና ሎማዓንቲ። መለኮታዊ ሓለዋ ይኹን። መለኮታዊ ሓለዋ ይኹን። መለኮታዊ ሓለዋ ኣብ ልዕሌኹም ይኹን። መለኮታዊ ሓለዋ ኣብ ልዕሌኹም ይኹን ሎማዓንቲ። ብጌታ በየሱስ ስም መለኮታዊ ሓለዋ ይኹን። መላእክቲ እግዚኣብሔር ይሓልኹም። ካብ ክፉእ ዘበለ ይሓልኹም። ጉድጓድ ዘበለ ቅድሚኹም ዝተዃዕተ ሎማዓንቲ ይደፈን። ሰባት ንዓኹም ንምፍንጣር ዘዳለዎ ጉድጓድ ሎማዓንቲ ብሽም የሱስ ዝተደፈነ ይኹን ይደፈን። ጉድጓድ ዘበለ ይደፍን ኣለኹ ሎማዓንቲ። ጉድጓድ ዘበለ ይደፍን ኣለኹ። ሰባት ዝዃዕትዎ፣ ሰይጣን ዝዃዕትዎ ጉድጓድ ዘበለ ይደፈን ሎማዓንቲ። ካብ ሓደጋ ምን ብሽም የሱስ ሓለዉ። መለኮታዊ ሓለዋ ይኹን። ጎይታ ተመስገን። ተመስግኖ ኣምላኽ መስገን። ክብሪ ንዓኻ ይኹን። ኣሜን። ኣምላኽ መስገን። ብበረኸት ክንውዲ ኢና ምስ ፓስተር ኮይና። ክብሪ ንኣምላኽ ይኹን። እግዚኣብሔር ይመስገን። እግዚኣብሔር ሓንሳብ ክልተ ሻብ ይዛረብ፣ ሎሚ እውን ደጊሙ ክዛረበና ስለ ዝፈተወሽ ንዕኡ ሞሳ ንህቦ። ኣሜን። እግዚኣብሔር ዓብዪ እዩ። እግዚኣብሔር ስልጡን እዩ። የስ፣ ጎይታና የሱስ ክርስቶስ ካብ ዓመፃ ዘበለ ሓራ ከውፃእና፣ ንርእሱ ንሰናይ ግብሪ እንቐንእ ውሉድ ክንኮኖ እዩ ዝሞተልና። እስኪ እግዚኣብሔር ይባረኽ። ሎሚ ቅንኣትና ንርኣዮ። ሎሚ ሓሳብና እንታይ እዩ? ሎሚ ኣብ ምንታይ እዩ ዘሎ እቲ ናይ ልብና ነገራት? እስኪ ንሕሰቦ። እግዚኣብሔር ይመስገን። እቲ ጽሑፍ ግን ይብለና፣ ንርእሱ ንሰናይ ግብሪ እንቐንእ ምእንቲ ክንከውን ኢሉ ክርስቶስ የሱስ ስሌና ሞተ። ሃሌሉያ። ንማሕበር ክንቀንእ ኣይኮነን፣ ንጉጅለ ክንቀንእ፣ ንወገን ክንቀንእ ኣይኮነን። ንርእሱ ነቲ ዝሞተልና ንክርስቶስ ኢየሱስ እንቐንእ ሰባት ክንከውን፣ ንሃይማኖት እንቐንእ ሰባት ክንከውን ኣይኮነን። ነቲ ዝሞተልና ጎይታ እንቐንእ ሰባት ክንከውን። ክርስቶስ የሱስ ሓዲግ ሰማይ፣ ሓዲግ ምድሪ፣ ሕፍረቱ ንዒቑ ዝተንጠልጠለ ጎይታ ኣሎና። ዝቆሰለልና፣ ዝደመየልና፣ መወዳእቱ ኸዓ እታ ክብርቲ ህይወቱ ዝወፈየልና። ሃሌሉያ። ሞት ኣጽኒዑ ክሕዞ ስለ ዘይከኣለ ግና ብሳልሰይቲ መዓልቲ ንሞት ስዒሩ ዝተንስአ ንሱ ንሞት ዝሰዓረ ንህይወትን ዘይምጥፋእን ከዓ ብወንጌል ናብ ብርሃን ዘውፅአ ጎይታ እዩ። ሃሌሉያ። እግዚኣብሔር ይመስገን። በዚ ጎይታ እዚ ምናልባት ዘይፈለጥኩሞ ሰባት እንድሕር ኣለኹም ኮንኩም፣ እዚ ክርስቶስ እዚ፣ እዚ ኢየሱስ ኣብ መስቀል ዝሞተ ሓጢኣትኩም ክወስድ ኢሉ እዩ። መርገምኩም ክወስድ፣ ጉስቁልናኹም ክወስድ፣ እቲ ናትኩም ዘበለ ክፉእ ነገር ወሲዱ ጽድቁ ከልብሰኩም፣ ቅድስንኡ ከልብሰኩም። ሃሌሉያ። ጽድቂ ኣምላኽ መታን ክገብረኩም እዩ። እግዚኣብሔር ይመስገን። ቃል እግዚኣብሔር ከምኡ እዩ ዝብለና። ንሕናስ ናብቲ ካብኡ ንምጽዳቕ፣ ንምቕዳስ፣ ንምድሓን ዝኾነልና፣ ንጥበብ ዝኾነልና ክርስቶስ ኢና ይብል። ሃሌሉያ። ራማማ ሱራናማ ክራዳባላባላቦ ሸለለ ቤጋንቶ። ነዚ ክርስቶስ እዚ ኣብ ህይወትኩም ኣንግስዎ። ነዚ ክርስቶስ እዚ ኣብ ህይወትኩም ቀዳማይ ቦታ ሃብዎ። ኣምላኽ ይመስገን። የስ፣ ንምድሓን ክኾነልኩም ክትርእዩ ኢኹም። ንሓይሊ ክኾነልኩም ክትርእዩ ኢኹም። ኣብ ልዕሊ ሓጢኣት ምምላስ ክኾነልኩም ክትርእዩ ኢኹም። እዚ ክርስቶስ እዚ ናይ ምንጋፍ ሓይሊ ኣለዎ። ብክርስቶስ ኢየሱስ ስም ሓይሊ ሕማም ይሰበር። ሓይሊ መርገም ብሽም የሱስ ክርስቶስ ይሰበር። ዝኣስር ዘበለ ኩሉ ዓቕሊ ዘጽበበ ናይ ጸልማት ኣሰራርሓ ብክርስቶስ ኢየሱስ ሕያው ሽም ሕጂ ይሰበር። ይሰበር ብክርስቶስ ኢየሱስ ስም። በዚ ኣብ ልዕሊ ኩሉ ምልክን ስልጣንን ዘለዎ ስም ወዲ ኣምላኽ ይሰበር እብል ኣለኹ። ብሽም የሱስ ክርስቶስ ይሰበር። ሓይሊ ሓጢኣት ብሽም የሱስ ክርስቶስ ይሰበር። የስ፣ ንጎይታ ከተኽብሩ እንዳደለኹም፣ ሓጢኣት ዝኣሰረኩም፣ ሓይሊ ሓጢኣት ዝኸበደኩም፣ ሎሚ ሽም የሱስ ክርስቶስ ኣብ ልዕሊኹም እውጅ ኣለኹ። ሎሚ ምፍታሕ ይኹነልኩም። ሎሚ ሓርነት ይኹነልኩም። ሎሚ ነፃ ምውፃእ ይኹነልኩም። ክርስቶስ ኢየሱስ ኣብ ህይወትኩም ይንገስ። ኣብ ልብኹምን ኣብ ኣእምሮኹምን ቀዳማይ ይኹን ክርስቶስ ኢየሱስ። ብየሱስ ክርስቶስ ሕያው ሽም ንሰብሮ ኣለና። የስ፣ ጎይታ ነመስግነካ ኣለና። ርሕቀት ኣይርሕቀካን እዩ። ሕጂ እውን እግዚኣብሔር ኣቦ ደጊመ ስለ ሕሙማት እውን እጽሊ ጎይታ። ብሽም የሱስ ክርስቶስ ይሰበር። ይሰበር። ንሱ ግና ንብዘሎ ሕማምና ኣብ ስግኡ ጸሮ ጽሑፍ እዩ። ኣብ ዝባኑ ጸሮ ጽሑፍ እዩ። ኣብ ነብሱ ጻዕኖ ጽሑፍ እዩ። ብየሱስ ክርስቶስ ሕያው ሽም ንሓደ ሕማም ክልተ ሰብ ክጓሳቆልሉ ፍቓድ ኣምላኽ ኣይኮነን። ክርስቶስ የሱስ ሕማምካ ወሲድዎ እዩ። ክርስቶስ የሱስ ሕማምኪ ወሲድዎ እዩ። ብሽም የሱስ ክርስቶስ ተፈወሲ። ብሽም የሱስ ክርስቶስ ተፈወሰ። ብሽም የሱስ ክርስቶስ ጥዕና እዛረብ ኣለኹ ኣብ ስጋኻ። ብሽም የሱስ ክርስቶስ ጥዕና እዛረብ ኣለኹ ኣብ ስጋኺ። የስ፣ ንሓደ ንክርስቶስ የሱስ ዝወሰዶ ሕማም ንስኻ ክትጓሳቆሉ ፍቓድ ኣምላኽ ኣይኮነን። ብስምራቱ ኢኹም ዝሓወኹም ጽሑፍ እዩ። ብስምራቱ ኢኹም ዝሓወኹም ጽሑፍ እዩ። ኣብቲ መንፈሳዊ ዓለም እዚ ዝተወደአ ነገር እዩ። ብሽም የሱስ ክርስቶስ ብእምነት ፈውስኻ ውሰድ። ብእምነት ፈውስኺ ውሰዲ። ምጥዓይ ይኹነልኪ ብሽም የሱስ ክርስቶስ። ምጥዓይ ይኹነልካ ብክርስቶስ ኢየሱስ ሕያው ሽም። ከምቲ ነፍስኹም ዝጸዓየቶ ከምኡ እውን ስጋኹም ይጥዐ። ከምኡ እውን ነገራትኩም ኩሉ ይጥዐ። ምምላስኩም ዘበለ ኩሉ ይጥዐ። ሽም የሱስ ክርስቶስ ህይወት ይዛረብ ኣለኹ። ጎይታ ተመስገን። ስለ ዝነበረና ግሩም ቃል ነመስግነካ ኣለና። ስለ ሓውና ተመስገን እግዚኣብሔር ኣቦ። መሊስካ ክትረድኦ ክትድግፎ ንጸሊ ኣለና። መሊስካ ክተውፅኦ ንጸሊ ኣለና። ካብ ክፉእ ዘበለ ክትሕልዎ ብሽም የሱስ ክርስቶስ ንጸሊ ኣለና። ናትካ ሓለዋ ኣብ ልዕሊኡ ይኹን። ከም ቧልታ ብጸጋ ክበቦ። ስለዚ ብኣምላኽ እጽሊ ኣለኹ እግዚኣብሔር ኣቦ። እንሆ ረድኤት ህዝብኻ ንስኻ ኢኻ። ተስፋ እስራኤል ከም ዝተባህልካ ተስፋ ህዝብኻ ንስኻ ኢኻ እሞ ብክርስቶስ ኢየሱስ ስም ናባኻ ኣማዕቆም ኣለኹ። ምእታዎም ምውፅኦም ዘበለ ብኣኻ ዝተማዕቆበ ይኹን። ናብቲ ክሃንጾም ምስ ኩሎም ቅዱሳን ከዓ ክረስትዮም ዝኽእል ቃል ጸጋኻ የማዕቆም ኣለኹ ጎይታየ። ምስዚ ቃል እዚ ምትእስሳር ይኹነሎም። ምስዚ ቃል እዚ እግዚኣብሔር ኣቦ ብርሃን፣ ናይዚ ቃል ብርሃን ምርኻብ ይኹነሎም። ብሽም የሱስ ክርስቶስ ሎሚ ምስጋር ይኹን። ነገር ኩሉ ሽምካ ንባርኾ ኣለና። ብክርስቶስ ኢየሱስ ሕያው ሽም ኣሜን። ክብሪ ንኣምላኽ ይኹን። እግዚኣብሔር ይባረኩም። ኣብ ቀረባ ኣብ ርሑቕ ዘለኹም ትከታተሉና ብፌስቡክ ከምኡ እውን ብዩቱብ። እቶም ምናልባት ዩቱብ ክትሪኡ ከለኹም ስክራምብል ዝገብር ዝቆራረጽ ዝሰባበር እንድሕር ደኣ ኮይኑ ናይ ፌስቡክ እቲ ሶፍትዌር ፎኪስ ስለ ዝኾነ ሶፍትዌር በቲ ፌስቡክ ክትከታተሉና ትኽእሉ ኢኹም ማለት እዩ። ኣይ ቲንክ ሎማዓንቲ ጽቡቕ እዩ ነይሩ እቲ ኮኔክሽን፣ ግን ከምኡ ምስ ዘጓንፍ ናብ ፌስቡክ ሰጊርኩም ክትሪኡና ትኽእሉ ኢኹም። ኩሉ ግዜ ካብ ሰዓት 10:30 ዝጅምር ናይ ሰንበት መደብና እዩ እዚ። እግዚኣብሔር ይባረኩም። ዝነበረና ናይ ሎማዓንቲ መደብ ኣብዚ ወዲእና ኣለና። ኩሉ ግዜ ሸር ብምግባር ነቲ መልእኽቲ ናብ ብጾትኩም ብምትሕልላፍ ተሓባበሩና። እግዚኣብሔር ይባረኩም። በረኸትኩም ይብዛሕ። ብክርስቶስ ኢየሱስ ሕያው ሽም ኣሜን።